ሰላም ጥዕና ያበለይ ክቡራት ቤተሰብ ደደቢት ሚድያ፣ ከምኡውን ተኸታተልቲ መደብ ካባኹም ናባኹም። በብዘለኹም ዓዲ ሰዓት ኣቆፃፅራ ሰላም ክትኮኑልና ንምነ። ደደቢት ሚድያ በዚ ሰዓት እዚ ነቕርቦ መደብ ካባኹም ናባኹም ሒዝና ቀሪብና ኣለና። ምሳና ፀኒሕኩም ምድላዋትና ክትካፈሉ ዕድመና እዩ። ናብቱ ፈላማይ ምድላው ክወስደኩም እየ። ናይ ሎም መደብና ዋና ትሕዝትኡ ሽርሒ ፀላእቲ እነቃልዓሉ ይኸውን። ነገር ግን ከምቱ ኣብ ታሕቲ እውን ዘውር ትርእይዎ ዘለኹም ፅሑፍ ብጣዕሚ ብዙሓት ዝበሃሉ ዛዕባታት፣ ሓደሽቲ ዛዕባታት ናባኹም ክነብል ኢና። ሕዚ እውን ምሳና ፀኒሕኩም ምድላዋትና ክትካፈሉ፣ ንኻልኦት እውን ክተካፍሉ በዚ ኣጋጣሚ እናዓደምኩ ናብቲ ፈላማይ ምድላውና ከምቲ ቅድም ኢለ ዝበልክዎ ሽርሒ ፀላእቲ ነቃልዓሉ ኢሎም እዩ። ፀላእቲ ህዝቢ ትግራይ፣ ትግራይ ክትጠፍእ ቆራሚሞም ቆራሪሶም ከጥፍእዋ፣ ህዝባ እውን ምስ ታሪኹ ክቐብርዎ ባዕሎም ከም ዝነገሩና እነስታውሶ እዩ። ነገር ግን ካብቱ ብዘረባ ዝብልዎ ንላዕሊ ብተግባር ዝገብርዎ ምእመኒ እዩ። ብተግባር ዝገብርዎ ፀረ ህዝቢ ትግራይ ለይትን ቀትርን ዝሰርሑ ምዃኖም ፀላእትና ብደንብ ዘርኢ እዩ ማለት እዩ። ካብኣቶም ሓደ እቶም እስካዕ ሕዚ ንገልፆም ዝነበርና ሸሞንተ ዓይነት፣ ሸሞንተ ግዜ ጀኖሳይድ ምብፅሖም ኣብ ልዕሊ ህዝቢ ትግራይ ዋና መግለፂ እዩ። ካበይና ጀሚርና? ካብ ዮዲት ጉዲትን ግራኝ ኣሕመድን ጀሚርኩም ቅድሚኡ ዘሎ ስለ ዘይተሰነደ እምበር ቅድሚኡ እውን ኣይተገበረን ማለት ኣይኮነን። ድሕሪ ውድቀት ዘመነ ኣክሱም ኣብ ልዕሊ ህዝቢ ትግራይ ዝኸኣልዎ ኩሉ እንዳገበሩ እንዳሸርሑ ህዝቢ ትግራይ ንኸጥፍኡ ለይትን ቀትርን እንዳሰርሑ መፂኦም እዮም ፀላእትና። እዚ ሸሞንተ ጀኖሳይድ በፂሑና ክንብል ከለና ብቁፅሪ ብደንቢ ናይ ጀኖሳይድ መዕቀንታት መለክዕታት ዘማልኡ ሸሞንተ ግዜ ጀኖሳይድ ከም ዝፈፀሙ ኣብ ልዕሊ ህዝቢ ትግራይ ብደንቢ ተሰኒዱ ይርከብ ማለት እዩ ብዝተፈላለዩ መልክዑ። ዮዲት ጉዲት፣ ግራኝ ኣሕመድ፣ ዘርኣ ያዕቆብ፣ ደጃት ውቤ፣ ምኒልክ፣ ሃይለ ስላሴ፣ ደርጊ፣ ኣብይ ኣሕመድ ኢልና ሸሞንተ ጀኖሳይድ ኣብፂሖሙልና ንብል። ኣብ ዝሓለፈ ከልዕል ሞኪረ ነይረ። ኣብ ዝሓለፈ ዘልዓልክዎም ሸውዓቲኦም ጀኖሳይድ ኣብ ልዕሊ ህዝቢ ትግራይን ህዝቢ ኤርትራን ብሓባር ዝበፅሑ እዮም። እቲ ሻምናይ ጀኖሳይድ ግን መንግስቲ ኤርትራ ምስቶም ታሪኻውያን ፀላእቱን ፀላእቲ ህዝቢ ትግራይን ኮይኑ ሓቢሩ ዘብፅሖ እዩ። መንግስቲ ኤርትራ ጥራሕ ተይኮነ ካልኦት እውን ተወሲኾሞ። ሻምናይ ጀኖሳይድ እንደገና ንዕኦም ትግራይ ሒዙ፣ ኣምሓራ ሒዙ፣ ካልኦት እውን ኣኻኺቡ ኣብ ልዕሊ ህዝቢ ኤርትራ ንዑ በሉ ጀኖሳይድ ሻምናይ ነብፅሕ ኢሎም ዕሽነትና ነንባዕልና እናተዋጋእና እናተባላዕና ዝፀናሕናሉ መንገዲ ምኽንያት ኮይንዎም ኣባኹምስ በፂሕና ኣለናዋ ንዕኦም ሒዝና ኣብኦም እውን ክነብፅሕ ንዑ በሉ ሕዚ እውን ሓቢርና ንኺድ ኢሎም ኣብ ዝሓተትሉ ግዜ ኮይንና ኢና እዚ ንሰርሖ ዘለና። ኖ ኢሉ ህዝቢ ትግራይ ብመራሕቲ ኣቢሉ ነዚ ነፂጉ ፍፁም ኣብ ልዕሊ ህዝቢ ኤርትራ ንሶም ኣብ ልዕሌና ምሳኹም ኮይኖም ከም ዝፈፀምዎ ክንፍፅም ኣይንኽእልን ኢሉ ከም ዝኸደ ኣብ ዝሓለፈ ተንቲናዮ ኢና። ህዝቢ ትግራይን ህዝቢ ኤርትራን ልቢ እንተገይሩ እሞ እቲ ሽርሒ ፀላእቲ ሸዋውያን ምስ ወፃእተኛታት ኮይኖም ነቲ ሓደ ዝነበረ ህዝቢ ኣብ ክልተ ከፊሎም ክበልዕዎ፣ ከባልዕዎ፣ ከጥፍእዎ ከም ዝደልዩ ተረዲኡ እንድሕር ሰሪሑ ግን ሽርሕና ሽርሒ ሽዋ ኣብ ልዕሊ እዚ ህዝቢ እዚ እቲ ዝደለናዮ ከብፅሕ ይኽእልን ኢሎም ባዕሎም ኣብ ብዙሕ መድረኻት ክገልፅዎ ሰሚዕና ኢና። ገሊኦም ህዝቢ ትግራይን ህዝቢ ኤርትራን ሓደ ኮይኑ እንተመፅዩ ሽርሕና ክፈሽል እዩ፣ ኣብ ልዕሊኦም ክንፍፅሞ ሓሲብናዮ ዝነበርና እውን ክጋለጽ እዩ እንዳበሉ ኣብ ዝሓለፈ ርኢናኩም ኢና። ህዝቢ ኤርትራን ህዝቢ ትግራይን ሓደ ኮይኑ እንተዝኾን ንሕና እንታይ ክንኮን ከም ዝነበርና ሕሰቡ እንዳበሉ ኣብ ቤተ ክርስቲያን ዝሰብኩ እውን እንተይተረፈ ርኢና ኢና። ኣርቲስታቶም እውን ሓደ መዓልቲ ይብሉ፣ አንድ ቀን የትግራይና የኤርትራ ህዝብ አንድ ሆኖ እንደሚመጣ እናውቃለን ኢሎም ዘቕምጥዎ እውን ኣለዎም። ምናልባሽ ንመስታወሲ ክኾነና፣ መእተዊ መጀመሪ እውን ክኾነና እዚኣ ረኣዩለይ። የአስመራ የኤርትራ ትግሬና የትግራይ ትግሬ የሆነ ቀን ሲጨንቃቸው አንድ እንደሚሆን አታውቅም እንዴ? እውነት ነው፣ እውነት ነው። አሁንም አንድ ናቸው። እንዴ፣ ያማል። የአስመራ ትግሬና የትግራይ ትግሬ ይላል። ተጋሩ ምዃንና ሓደ ምዃንና ንሶም እውን እዮም ዝዛረብዎ። ንሕና ሓደ ሓደ ግዜ እቲ ሓደ ህዝቢ፣ ሓደ ግዜ ዝኾነ ፕሮግራም ኣቕሪበ ነይረ። ሓደ ዝኾነ ህዝቢ፣ እታ ጥንታዊት ዝኾነት ኣኽሱም ዝማእኸላ ስልጥንቲ ትግራይ መሊሱ ክረኽባ ክኽእል ኣለዎ ኢለ ኣቕሪበ። ተወሰነ ማለት መብዛሕትኡ ድጋፍ ሂቡ፣ ዝተወሰነ ሰብ ግን በቲ እውን ናብ ኣዳነኹም ንሕና ኣይንደልየኩምን ዝብል፣ በዚ እውን ናብ ኣዳነኦም ንሕና ኣይንደልዮምን ዝብል ርኢና ኢና። ጸላእትና ግን፣ ኣነ ጃሉድ ጸላኢና ኣይኮነን ዝብል ዘለኹ፣ ጃሉድ ሓደ ግለሰብ እዩ። ተተሓሳስባ ናይ ሽዋ እዩ ዝነግረና ዘሎ። አንድ ቀን ሲጨንቃቸው አንድ ይሆናሉ፣ ሲጨንቃቸው አንድ ይሆናሉ። ስለዚ ነዚ ንጠንቀቕ፣ ነቲ ሓደ ፋታ ሂብና ነቲ ሓደ ነጭንቐሉ፣ ካልኣይ ነቲ ሓደ ክነጭንቐሉ ክንሓስብ ከለና ነቲ ተጨኒቑ ዝነበረ ሪላክስ ንክገብር ጌርና ነቲ ሓደ እውን ነጭንቐሉ ኢሎም ዝኸዱ ጸላእቲ ምዃኖም ብተግባር ዶ ትርእዩ ሓቀይ? ሕግን ስርዓትን ዘለዎ ህዝባውነት ማእኸሉ ዝገበረ ረኽቢ ክግበር ኣለዎ እዩ እቲ ናተይ መትከል እምበር፣ ጽምዶ ይኹን ዋዕላ ሰላም ይኹን ብዝኾነ ይኹን ሽም ንሃቦ፣ እዚ ክልተ ህዝቢ ገይሮሞ ዘለዉ ግን ሓደ ህዝቢ ዝነበረ ናብ ሓደ ክመጽእ እንተኾነ ሓደ ሃገር፣ እንተዘይኮነ ግን ተደጋጊፈን ዝኸዳ ሃገራት ክኸውን፣ ስራሕና ብደንቢ ኣጠናኺርና ክንሰርሕ ኣለና። እዚ ተረዲእና ክንሰርሕ ኣለና ዝብል እምነት እዩ ዘለኒ። ጸላእትና፣ ታሪኻውያን ጸላእቲ ህዝቢ ትግራይ፣ እቲ ሕዚ ዝበሎ፣ እቶም ቅድሚ ሕዚ በዓል መጋቤ ሐዲስ እሸቱ ዝብልዎ ዝነበሩ፣ ካልኦት ኣክቲቪስታት እውን ዝብልዎ ዝነበሩ፣ ትግራይን ኤርትራን ሓደ ዘይኾነሉ መንገዲ ክንፈጥር ኣለና፣ እቲ ዝነበረ እውን ሒዝናዮ ክንዘልቕ ኣለና ኢሎም ክኸዱ ከለዉ፣ ንሕና ነንባዕልና እንዳተባላዕና ኢና መፂና። እሞ ከዓ ዘየባልዕ፣ እሞ ከዓ ዘየባእስ ነገር እንዳባእሰና እዩ መፂኡ። ኢጎ ዝበሃል ናይ መራሕቲ ሓደ ሓደ ግዜ ለገሰ ክገልፆም ከሎ፣ ኣቦታትና ጋቢ ኣወንዚፎም ዓዲ ክመርሑ ከለዉ ጋቢ ኣወንዚፎም፣ ክብሪ ዘለዎ ጋቢ ማለት ብትግራይ ይኹን ብኤርትራ ጋቢ ክንደየናይ ዝኣክል ክብሪ ከም ዘለዎ ትፈልጡ ኢኹም። ጋቢ ኣወንዚፎም ዓዲ ክመርሑ ከለዉ እንታይነት ሓድነት ይፈልጡ እዮም። ዓዶም ካበይ ናበይ ምዃኑ ይፈልጡ ነይሮም። ሎሚ ግን ክራባት ኣሲሮም ሰብ ከባእሱ ዝውዕሉ መራሕቲ ክመፁ ከለዉ ናበይ ኣቲና ከም ዘለና ረኣይዎ ይብል። እዚ እዩ ተሸጊርና ዘሎ። ኣማዕድዩ ክርኢ ዘይኽእል፣ ታሪኹ ዘይፈልጥ፣ ህልው ኩነታት ዘይፈልጥ፣ ዝመጽእ ዘሎ ዝበልዖ ዘሎ ዘይፈልጥ መሪሕነት ስለ ዝነበረ ኣብ ኩሉ እዩ እቲ ኢጎ ናይ ኩሉ ኢኹም ገይርዎ። እቲ ህዝቢ ወፅዓ መከራ ንክሽከም ዝገበሮ ናይ ባዕልና እምበር ናይ ፀላእቲ ብቕዓት ኣይኮነን። ቀላል እያ ናይ ፀላእቲ። ሕዚ እኳ ሕዚ ትመፅእ ዘላ ውሕጅስ ክርኢ ዘይኽእል ዕሙም ምስቶም ፀላእቲ ኮይኑ ዝሰርሕ ትግራዋይ ኮ ንርኢ ኣለና። ምስቶም ታሪኻውያን ፀላእቲ ህዝቡ ኮይኑ ዝሰርሕ ኤርትራዊ ኮ ንርኢ ኣለና። እዚ እዩ ምርዳእ ኣብዩና ዘሎ ማለት እዩ። ንትግራይ ሓሲቦሞ ዝነበሩ፣ ኣነ ናይ ጌታቸው ፀኒሕና እውን ክንመፆ እንዲና፣ ከመይ ዝበለ ሰብ መዲቦም እሞ ትግራይ እንታይ ክገብርዎ ሓሲቦም ከም ዝነበሩ እዚኣ ብምርኣይ ያው ትግራይ መግባታችን አይቀርም። በኮማንድ ፖስት ለረዥም ጊዜ ለ2 ዓመት አንቱ የተባሉ ሰዎች ደግሞ እዛ ላይ ራሱ ወታደሩ ክፍል ነው እንትን ማድረግ ያለበት። በጣም ጎበዝ የሆኑ ሰዎች፣ ቋንቋውን የሚናገሩ ሰዎች፣ ከስር ደግሞ በጣም ሀቀኛ የሆኑ የትግራይ ወጣቶች አሉ። በጣም ሀቀኛ የሆኑ እነሱን አድርገሽ አንድ በአንድ ከተማውን አበጥረሽ አንዲት ምላጭ መሳሪያ ባለፈው እኮ ያደረጉት ምንድን ነው መሰለሽ? የእኛ ሰራዊት እንደገባ ልብሱን ቀየረ፣ ደበቀ፣ እዛው ነበረ። ህዝቡ ራሱ ይደብቀው ነበረ። አሁን ትምህርት ትወስጃለሽ። አንድ በአንድ አበጥረሽ ሰርች አድርገሽ መሳሪያ ትጥቅ ከተቆፈረበትም ቦታ አውጥተሽ ኢትዮጵያዊነት ምን እንደሆነ፣ እነሱ ምን እንዳደረጉ ለህዝቡ ደግሞ በትክክል እሳቤ ነው ስላልሽው ነገር ነው አሳውቂው። እነሱም ለተንኮል እንደዛ አሳምነው እንዲህ ካረጉት፣ እኔ ደግሞ ለበጎና ትክክለኛውን ነገር with evidence መሬት ላይ ካስቀመጥኩኝ ሰው ነው፣ ህሊና አለው፣ ይቀበላል። ያ ስራ መሰራት አለበት። አልተሰራም። ባለፈውም ጊዜ የነበሩት እዛ የገቡት ጭራሽ የተሰጠውን ቢሊየን መልሶ ለነሱ የሰጡ ሰዎች ናቸው። እውነት እንናገር ቢባል ጥብቅ የሆነ ነገር፣ ትክክለኛ ነገር ተበጥሮ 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 እንትን ካለ በኋላ ያ በቂ ደረጃ ላይ ሲደርስ አስፈላጊው ምርጫ ተደርገው እንትን ይደረጋል። የሕዝን እዩ። ኣነ ናይቶም ፀላእቲ ድሌት እዚ ምዃኑ ኣይኮነን ዘሕዝነኒ። እዚ ተረዲእናስ ናብ ሓደ ዘይንመፅእ እንታይ ስለ ዝኾንና እዩ? እንታይ እዩ ሒዝና ዘሎ? ብጣዕሚ ዝገርመኒ እዚ እዩ። ኣብ መቐለ ኮይኖም እቲ ሓደ እቲ ዲሞክራሲ እንድዩ ከምኡ ዝገብር፣ ዲሞክራሲያዊት ዝኾነት ውድብ ስለ ዝኾነት እዩ። ኣብ ትግራይ ኮይኖም፣ ኣብ መቐለ ኮይኖም ዝኾነ ይኹን ካብ ናይ ኢትዮጵያ ምርጫ ቦርድ ጥራሕ ኣይኮነትን ህወሓት ክትፈሓቕ ዘለዋ፣ ካብ ትግራይ እውን ክትፈሓቕ ኣለዋ ኢሎም ይዛረቡ። ከምኡ እኮ እዩ ዝብለካ ዘሎ ካሳይ ጨመዳ። እቲ ሓደ ንሕና ዘይተረዳእናዮ፣ ከጥፍኡና እንዳመፁ እንዳሃለውስ መጥፊእና ዝኸውን ገሊኡ ጉድጓድ፣ ገሊኡ ገመድ፣ ገሊኡ መሕረዲኡ ካራ እንዳዳለወ ዝፀንሕ ምዃንና ብጣዕሚ ይሕዝነኒ። እንተነኣሰ ናይ ባዕልና ጉዳይ ናይ ህወሓት ዲሞክራሲያውነትን ኢ-ዲሞክራሲያውነትን ንምምዛን ነርክበሉ ኢና። ኣበይ ኮይንና? ኣብ ገዛና። ፅቡቕ ማዕፆ ምስ ኣዳለናሉ እቲ ገዛ ነርክበሉ ኢና ኢሉ ዝሓስብ ሕልና ዘለዎ መንእሰይ ዘይፍጠረሉ ምኽንያት እንታይ እዩ ዝብል ንኹልና እዩ ከተሓሳስበና ዘለዎ። ኣበጥረው ትግራይሲ ኣገላቢጥካ ኣብ ዝኾነ ይኹን ኩርናዕ ዘይተበጨረ ዘይተፈተሸ ከይተርፍ፣ ዘለዎ መሳርያ፣ ዘለዎ ትሕዝቶ፣ ዘለዎ ቅርሲ ከም ዘለዎ ግሕጥ ኣቢሎም ወሲዶም ኣብ ትሕቲ ጫማ እግሮም ገይሮም ንትግራይ ንክገዝኡ ካሳይ ጨመዳ ናይ ትማሊ ምሩኽ፣ ናይ ትማሊ ተሰዓረ ሕነ ክፈድዩ ደርጊ ተኣኪቦም ጥሩ ትግሬዎች ኣሉ ይብለካ ኣሎ። ከም በዓል ጌታቸው ዝበሉ ጥሩ ትግሬ ማለት ተለኣኣኺ ማለት እዩ ንዓቶም። ንዕኦም ሒዝካ ወታደር እዩ ክኣቱ ዘለዎ ይብል። ብጭር ኣቢልካ ተሓሳስብኦም ጽሙቕሙቕ ኣቢልካ ናብ ባዕልካ ምስ ቀየርካዮም ኢትዮጵያዊነት እንታይ ምዃኑ ተሪኦም ይብለካ ኣሎ። ኢትዮጵያዊነት በላዒ ሰብ፣ ኢትዮጵያዊነት መጥፍኢ ምድሪ፣ ኢትዮጵያዊነት በታታኒ፣ ኢትዮጵያዊነት ኣብ ልዕሊ ህዝቢ ትግራይ ቸቸ ኢሉ ደም ህዝቢ ትግራይ እንዳመጠጠ ዝነብር መንነት እዩ። ፈተኻ ጸላእኻ ንሱ እዩ። ሕጂ እያ እታ ግዜ፣ ሕጂ እያ እታ ግዜ። ኣብ ልዕሊ ህዝቢ ትግራይ ንዘመናት ዝጸንሐ ግብረ እከ ናይ ጸላእቲ ቀንጢጥካ ደርቢኻ መንነትካ ተረጋግጸሉ ግዜ ሕጂ እዩ። ኣብ ኢትዮጵያ ተጸጊዕና ዝረኸብናዮ ነገር የለን። ከምዙ ኣቦና መምህር ገብረ ኪዳን ዝብልዎ ኢትዮጵያ፣ ትግራይ ኣብ ኢትዮጵያ፣ ኣብ ትሕቲ ኢትዮጵያ ምስ ኮነት ዝረኸበቶ ውርደት፣ ጸርፊ፣ ጥሜት፣ ስደት፣ ከርተተት እዩ። በቃ ኩሉ ዝረኸብናዮ ነገር የለን። ስልጣነና ንኢትዮጵያ ሽም መጸውዒ ኮይኑ land of origins ኣቢሉ እንዳጸውዓ፣ ህዝቢ ትግራይ ግን ከምቲ ሕዚ ትሰምዕዎ ዝነበርኩም ገንዘብ እውን ወሲድካ ባጀት እንተሂቦም ንዕኦም ባጀት እዮም ዝህብዎም ነይሮም ይብል። ዕጥቂ ዝበሃል ከይህልዎ፣ ፖለቲካዊ ዕጥቁ፣ ታሪኻዊ ዕጥቁ፣ ወታደራዊ ዕጥቁ ጠቕላላ እዚ ብጭር ኣቢልካ ትወስዶ ኢሉ እኳ። ከምዚኦም ዝበሉ ናይ ትማሊ ምሩኻት ሕነ ክፈድዩ ዝመፅሉ እዋን ንስኻ መንእሰይ ኮንካ፣ ንስኻ ትግራዋይ ኮንካ እንድሕር ዘይትነቅሕ እንተበልዑኻ እንታይ ዝገርም ነገር ኣሎ? እዚ እዩ እቲ ዘሕዝነኒ። ኣብይ ኣሕመድ እውን ርኣኹም፣ ሕጂ ብደንቢ ጌርና ክንርድኦ ዘለና እቲ ሕዚ ዘርእየኩም እዚ ላይ ያለ የትግራይ ህዝብ 1.8 ሚሊዮን ህዝብ በሴፍቲኔት እየተረዳ የኖረው 20 ዓመት። እዚህ ያለውን ትግራይ፣ ውጭ ያለውን ትግራይ፣ ሌላ ቦታ ያለውን ሳይሆን ትግራይ ክልል ያለውን ነው የማወራችሁ። 1.8 የትግራይ ህዝብ በሴፍቲኔት የሚኖረው 20 ዓመት። ያው ከዛም ይቀነስበታል። ኮታም 3 ኪሎ ከሆነ 2፣ 5 ከሆነ 4 እየሰጡ ይቀንሳሉ። ግን ሴፍቲኔት ነው። ብክልተ ነገር ንርኣዮ። እዚ ትርጉም ዘለዎ ስለ ዝኾነ እየ ከም ዝበለ ቪድዮ፣ ኤቪደንስ እውን ስለ ዝኾነ እየ ከም ዝበለ ቪድዮ ዘቕርበልኩም ዘለኹ። ኣብ መጀመርያ ሽርሒ ፀላእቲ ክነቃልዕ ከለና፣ ሽርሒ ፀላእቲ እንዳቃላዕና ኢና መፂና ከም ደደቢት። ልቢ በል፣ ህዝቢ ትግራይ 10 ሚልዮን እዩ። ንዓይ 10 ሚልዮን ስኢልና ብኣቨሬጅ ልዕሊኡ እውን ትሕቲኡ እውን ይኹን እሞ ንበሎ፣ ደሓን 10 ሚልዮን ኣቨሬጅ ንውሰድ። ካብዚኡ ሓምሻይ ኢድ እዩ ዝብለና ዘሎ ኣብይ ኣሕመድ። ሓደ ብልዕሊ ሓሙሽተ ወይ ከዓ ሓምሻይ ኢድ ህዝቢ ትግራይ ን20 ዓመት TPLF ከመሓድር ከሎ 20ን ገለን ዓመት ብሴፍቲኔት እዩ ዝመሓደር ይብሎ። ሓቁ እዩ፣ ኣይሓሰወን። እቲ ዝተረፈ ዝበሃል እውን ብኣግባቡ ኣይተመሓደረን። ኢንቨስተራት ናይ ትግራይ ገንዘብ ዘለዎ ኣብ ትግራይ ኢንቨስት ከይገብር፣ ሰሊጥ ኣብ ትግራይ እናተሓረሰ ሰሊጥ ኣብ ቤንሻንጉል ኣብ ጋምቤላ ከይዱ ክሓርስ ይግበር። ነቲ ኢንቨስተር ዘባርር ፖሊሲ ስለ ዝነበረና እዩ። እዚ ክብል ከለኹ ህወሓት ዝብል ከምቲ ሓደ ሓደ ደንቆሮ ዝብሎ ናይ ህወሓት ፕሮግራም ሓደ ብሓደ እውን ክንሪኦ ኢና ግዜ እንተረኺብና። እቲ ፕሮግራም ምንም ፀገም የብሉን። እስካዕ ሕዚ ካብ ዝተቋቋማ ፓርትታት ናይ ትግራይ ብታሪኻን ብኻሊኣን መጉደፍዎ፣ እቲ ዘለዋ ምትእስሳር ምስ ህዝቢ መጉደፍዎ። እቲ ፕሮግራም ናይ ህወሓት ሓደ ብሓደ እንተርኢናዮ ንህዝቢ ትግራይ ከሳግር ዝኽእል ፕሮግራም ካብ ዘለወን ውድባት እታ ቀዳመይትን ቀዳመይትን እስካዕ ሕዚ ህወሓት እያ። ጥርጥር የብሉን። እዚ ፕሮግራማ ከምኡ እዩ። ንህዝቢ ትግራይ ዝጠቅም እዩ፣ ንህዝቢ ትግራይ ዘሳግር እዩ፣ ረብሓ ህዝቢ ትግራይ ዝሕሉ እዩ። እቶም ክፍፅሙ ዝኽእሉ ንሱ ንኸፍፅሙ ነታ ውድብ ንክመርሑ ዝተመደቡ ግን ሰነፋት ነይሮም። ካብ ቀደሞም ሰነፋት ነይሮም። ፖለቲካሊ ሰነፋት ኢና። ዋላ ሕጂ እውን ደርኣይዎ። ትማሊ ህወሓት ንምንታይ መሬትና ሃበት? ለማልሞ ምላሽ፣ ኣልዋሃ ምላሽ ዝነበረ መሬትና ተጋጣሚ እንዳሃለዋ፣ እቲ ዕድል እንዳሃለዋን ንዓዲ ሃገር ሕሊፋ ሂባ፣ ማእኸል ትግራይ ዝነበረ ወልቃይት፣ ማእኸል ትግራይ ዝነበረ ራያ ሕዚ ወሰን ኮይኑ መይሶም ክወርዎ ዝገበረት ህወሓት እያ እንዲና ንብል። ኣብቲ ግዜ ንሱ ዝነበረ ወለዶ ክሓትት ነይርዎ እንዲና ንብል። ሕዚ ከ ደኣ ትሓቱ ዶ ኣለኹም? ኣደራዳሪ፣ ኣከራካሪ ቦታዎች ኢሎም ሒዞሞ ኣብ ናይ ሬድዋንን ናይ ጌታቸውን ቃለ መሕተት ርእየዮ ኣለኹ። ክንመፆ ኢና ባይዘ ድሕሪ ፕሮግራም እዚዩ ንሱ ክቕፅለልኩም እዩ። ኣከራካሪ ይብልዎ። ኣከራካሪ ቦታታት እዮም ኢሉ ጌታቸው ምስ ሬድዋን ከፍ ኢሉ መሬት ትግራይ ስለ ምሻጥ፣ ህዝቢ ትግራይ ስለ ምህጋር፣ ዓድና ስለ ምብስባስ ክዛረብ ከሎ ህወሓት ድያ ትገብሮ ዘላ? ህወሓት ዶ ትወቐሰሉ ሕዚ? ህወሓት ትጥፋእ ኢሎም ክኸዱ ከለዉ፣ ህወሓት ትጥፋእ ኢሉ ማንም እንስሳ ከም ጌታቸው ዝበለ ብዕራይ ክፍክር ከሎ ካብ ኣዲስ ኣበባ፣ ህወሓት ካብ ትግራይ እውን ክትፈሓቕ ኣለዋ ኢሉ ኣፉ ከፊቱ ክንዲ ናይ ኩኩናይ ዘይትኸውን ርእሲ ሒዙ ኣብ ትግራይ ኮይኑ ከምኡ ዝብል ቆልዓ ክትርኢ ከለኻ፣ እዚ ድዩ ቃልሲ ማለት? ረብሓ ህዝቢ ትግራይ ምርግጋፅ ማለት ንሱ ድዩ? ኣብይ ኣብ ሴፍቲነት ይነብር ህዝቢ ትግራይ ኢልዎ። ትኽክል እዩ። ዳኹ ስለ ዝኾንና ኣይኮንና። ማንም ደንቆሮ፣ ማንም ጉርዲ ናብ ላዕሊ ይመፅእ እሞ ሃፍቲ ትግራይ እኮ ኣዲስ ኣበባ ስለ ዝሰድዎ እዩ። ክንደይ ዲና ንሕና ንኸፍል ግብሪ ካብ ትግራይ ተኣኪቡ? ናይዘን ዓበይቲ ትካላት ብፌደራል ዝኣትዋ ትካላት እውን ኣብ ፌደራል ዝኽፈል፣ ናይ ትግራይ ሪሶርስ ወርቅን ካሊእን እውን ናብ ፌደራል ዝኸይድ ክንደይ ድዩ? እዚ እንዶ ደምርዎ። ኣብ 6 ወርሕስ 60 ቢልዮን ዘውፅእ ወርቂ ናብ ትግራይ ከይዱ ተባሂሉ። 60 ቢልዮን ማለት ብምንታይ ጌርካ ክትሓስቦ ከም 6 ዓመት ብ6 ወርሒ እሞ ይወስድ 60 ቢልዮን ዘውፅእ ወርቂ ወሲዱ 12 12 ቢልዮን ብዓመት እንዳሃበ ን6 ዓመት ብ6 ወርሒ ዝወሰዶ ገንዘብካ ን6 ዓመት የካፍለካ። ኣብቲ 6 ዓመት 12 ግዜ ይወስድ ኣሎ ማለት እዩ። ብ6 ወርሒ 6 ወርሒ እንተገርኩሞ 6 ዓመት እታ ናይ ሓደ ግዜ ዝወሰዳ ንዓኻ ን6 ዓመት ይጥቀመላ እሞ እቲ ናይ 11 ግዜ ዝወሰዶ ግን ንባዕሉ ንፌደራል ይጥቀመሉ። እቲ ካሊእ ግደፍዎ። እቲ ወርቂ ጥራሕ እየ ዝበልኩ ኣነ። እዚ እኮ ኢና ንሕና እሞ ሃፍትና ክንጥቀም ዓድና ክንዕቢ ሕዚ ዝፈርስ ውድብ ክህልወና የብሉን። ዝፈርስ ሰራዊት ክህልወና የብሉን። ዝፈላለ ህዝቢ ክህልወና የብሉን። ሓድነትና ነፅንዕ፣ ሃገርና ነረጋግፅ፣ ካብዞም በላዕቲ እዚኦም ነፃ ንውፃእ ኣብ ክንዲ ምባል ከፍ ኢሎም መቐለ ስራሕ ዘይብሉ ፀጉሪ እንዳጠወየ ክውዕል ዝነበረ እምኒ ተኾጅሩ ክፈጥረ ይኽእል፣ ኣብ ዝተፈጠረሉ ኣትዩ ክሰርሕ ይኽእል። ማንም ድንኪ ዝኾነ ርእሲ ዘለዎ ይኸይድ እሞ ኣኼባ ኣሎ ክበሃል ከሎ ተኣኪቡ ህወሓት ክትፈርስ ኣለዋ ይብል። ኣዲስ ኣበባ ከምኡ ይብል፣ ኣብ ትግራይ እውን ከምኡ ይብል። ረብሓ ትግራይ ክርዳእ ዘይኽእል ወለዶ እንተሃልዩና ናይ ፀላእቲ ድሌትማ እዚ ትኽክል እዩ። ኣብ ሴፍቲኔት ኣለና። ሓደ ኣብ ልዕሊ ሓሙሽተ ህዝቢ ናብ ሴፍቲኔት ነይሩ፣ ልዕሊኡ እውን ክኾን እዩ፣ ምንም ጥርጥር የብሉን። ማንም ሌባ ማንም ጉርዲ ስለ ዝመርሓ እቲ ዓዲ እምበር ደሓን ዝኾነ ሰብ እንተዝመርሓ ልቢ በል፣ መሬት ትግራይ ንንግዲ ዝሃብኩሞም ንበል ንኣብነት ሓደ ነጋዳይ ሓደ በዓል ሃፍቲ ናይ ትግራይ ዋላ እቶም ሰብ ሃፍቲ እውን እየ ክወቕሶም ዝደሊ። በዓል ሃፍቲ ኣብ ትግራይ መሬት ይቕበል እሞ ን6 ን7 ዓመት ይሓፅራ። ኣብ ኦሮሚያ መሬት ይቕበል እሞ እንደገና ኣብኡ ይሰርሕ፣ ብ6 ወርሒ ሰሪሑ ይሰርሕ ኣብኡ። ኣብ ትግራይ ዝተቐበላ ግን ን6 ን7 ዓመት ሓፂርዋ ከፍ ይብል። ድሕሪኡ ካሊእ ክልወጥ ከሎ ዝኾነ ሙስና እንዳኸፈለ እቲ ምምሕዳር እውን ትሰርሓ ትሰርሓ ኣይሰርሕን ትብል ትውረስ። ከምዚ ኢሉ ከቕምጠ ኣይኽእልን። እታ ዘኹልሶ ዘሎ እምበር እቲ ህዝቢ ዝኸፍላ ዘሎ ፍዳ ኣይርእን። ኣብዚ ዓዲ መሬት እንተገዚእኹም፣ መሬት እንተተገዚኡ ካውንስል ኣፅዲቕዎ ካሊእ ፋሲሊቲ ኩሉ ኣትይዎ እቲ መሬት ይፀድቕ እሞ 18 ወርሒ ጥራሕ እዩ ሓደ ሰብ ዘይሰርሐ ገዛ ዘይሰርሐ ክቕመጥ ዝኽእል፣ መሬት ክሕዛ ዝኽእል 18 ወርሒ፣ ዓመትን ፈረቓን ማለት እዩ። ካብ ዓመትን ፈረቓን ተሓሊፉ ስጉምቲ ይውሰድ። ሕጊ እዩ፣ ሕጊ እዩ። ንማንም ኣይፈልን፣ ማንም ኣይፈል። ከምዚ ኣሎ ዶ ኣብ ትግራይ? ከተማታትኩም ረኣይወን። ኣነ ዝፈልጠን ዝዓበኹለን ከተማታት እውን ሓዊሱ ረኣይወን። ውፁ እሞ ናብቲ ወሰን ወሰን ከተማ እንታይ ትርእዩ? ኣብ ወሰን ወሰን ከተማስ ናይ ከተማ ገባር ድዩ ዘሎ? ወሰን ወሰን ከተማ ከልምዕ ዝኽእል ገባር ድዩ ዘሎ? ወይ ወሰን ወሰን ከተማ ግሪነሪ ድዩ ዘሎ? ካውንስል ዝከታተሎ ግሪን ዝኾነ ኤርያ፣ ተምሃሮ ወፂኦም ዘፅንዕሉ፣ ማንም ክዝናነ ወፂኡ ፅቡቕ ኣየር፣ ንፁህ ኣየር ዝትንፍሰሉ ድዩ ዘሎ? ካብ ከተማ ካብታ ማእኸል እንተወፂኹም እቲ ከተማ እውን ሸታቲ እዩ። ካብ ከተማ ማእኸል እንተወፂኹም ኣፍንጫኹም ሒዝኩም ኢኹም ትምለሱ። ገሊኡ ናይ ሰገራ ናይ ካሊእ ቦታ እዩ። በቃ ውፅእ ኢሉ መርገፂ እውን ዝሰኣነሉ ማለት ከምኡ ኣይኮነን ከተማታት ትግራይ። ከፍቲ ሓሪድካ፣ ጤል ሓሪድካ፣ ሓንቲ ሓፍትና ከምዚ እዩ ልኢኻትለይ። ከፍቲ ቀደም ጤል እንተሓሪድካያስ ርእሰይ ይድርበን። እቲ ርእሲ ናይ ጤል መለፋልፍ ይበሃል፣ ባይዘወይ መለፋልፍ ይብልዎ። መለፋልፍ ቀቂልኩም ኣምፅኡ ገለ ይበሃል። እቲ ሓንጎል ወፂኡ ይድርበ፣ ገሊኦም ያው ክጥቀምዎ ይኽእሉ። ግን ተሓንጎል ኣውፂኦም ደርብዮም ንዕኡ ጀፊዖም ብሓያል መረቕ ይስራሕ። ኣዴታትና ከምኡ ይሰርሖ። ናይ ብዕራይ እውን እንተኮይኑ ናይ ባዕሉ ኣሰራርሓ ኣለዎ። ሎሚ ቀርና የለ ግዛዕ እታ ርእሲ ኣብኡ ትድርበ፣ ትጨኑ፣ ትሽትት፣ ትኸይድ እሞ መዓዝ እየ ዝምለስ፣ ካብዚ ቦታ እዚ መዓዝ እየ ዝለቅቕ ዘብል እዩ። ኮምፖስት ስርሑ ንብል። ኮምፖስት ሓመኹሽቲ፣ ድኹዒ፣ ዒባ፣ ወዲ ዒባ ኣኪቦም ናብቲ ወሰና ወሰን ይድርብይዎ። ይድርበ፣ ኮምፖስት ኣይኮነን ዝኸውን። ቆርበት እውን፣ ቆርበትን ኣንጋርን ናይ ትግራይ ይሽየጥ ነይሩ። ኣነ ኡ ፕሮሰስ ግበርዎ ባህሊ እየ። ሌዘር ጃኬት ክስራሕ ኣይኽእልን ኣብ ትግራይ። ቆርበት ተኣኪቡ፣ ቆርበት ተሸኪምካ ንወፃእ ካብ ትሰድድ የለን። ሴፍቲኔት እኮ ረድኤት ባይዘወይ እቲ ናይ ሴፍቲኔት ናይ ትግራይ ተተሓሳስባ ፅቡቅ እዩ። ክልተ ጉድጓድ ሰለስተ ጉድጓድ ኳዓቲ ማይ ምዕቆር እሞ ክንድዚ ውሰድ ምባል ፀገም የብሉን። ግን ልቢ በል፣ ከምዚ ዝበለ ስራሕ ክስራሕ ከሎ ብሕብረተሰብ ምስርሑ ፅቡቅ እንድዩ። ፅቡቃት ተመክሮ እውን ኣለውና እንድዮም። ግን ሕሰብ እሞ ሓንቲ ጀሪካን ክልተ ጀሪካን ማይ ኣምፅያ ሓንቲ ኣደ ክንደይ እያ ትወሃባ ሴፍቲኔት እሞ ግደፍዎ። ደሓን ናብቲ ሴፍቲኔት ንኺድ። ካብ ሴፍቲኔት ሸውዓተ መዓልቲ ሸሞንተ መዓልቲ ጉድጓድ ክትኩዕት ውዒላ ሓዲራ 10 ኪሎ 20 ኪሎ ክህብዋ እዮም። ደሓን ዋላ 50 ኪሎ ሃብዋ ንበል። 10 መዓልቲ ሰሪሓ ጎዳጉዲ ምስ ኳዓተት ገደባ ምስ ገደበት እቲ ፅንሰ ሓሳቡ ፅቡቕ እዩ። ግን እዚአን ሰሪሓ 50 ኪሎ እንተሂቦማ፣ 50 ኪሎ ስርናይ እንተሂቦማ፣ 10 መዓልቲ ሰሪሓ ኣብ 10 መዓልቲ ኣብ 14 መዓልቲ ሙሉእ መዓልቲ ኣይኮነን ክትሰርሕ፣ ክልተ ጀሪካን ተሸኪማ ዋላ ካብ ሩባ እንተምፅያ፣ እቲ ማይ ክቐርብ ኣለዎ ባህሊ ኣነ፣ ዋላ ኣብ ገጠር እውን ግን ዋላ ተሸኪማ ተምፅእ ክልተ ጀሪካን ፐር ደይ ብድሪፕ ኢሪጌሽን ብናይ ጥብታ መስኖ ኣብ ገዛ ኣብ ደጎላ ኣብ ደጎል ገልዕታት ኣሎ፣ ስባር ገንኢ ስባር ግዛዕ ምዛዕ ኣኪባ ሓመድ ካብቲ ገደና ኣምፅያ መሊኣ እተፍርየን ሰላጣን ቆስጣን ኣብ 10 መዓልቲ ክፈርያ ዝኽእላ ዙርያ ምላሽ እንድሕር ጌራተን ክፈርያ ዝኽእላ እማ ተሸይጠን 50 ኪሎ ስርናይ ጥራሕ ኣይኮናን ዝገዛ፣ ልዕሊኡ እየን ክኸዳ። 10 20 ዕፅፊ ክኸውን እዩ። ካብ ኩሉ ንላዕሊ ጥዑይ ማሕበረሰብ ንፈጥር። ኣሕምልቲ ምብላዕ እንታይ ማለት ምዃኑ ኒውትሪሽኒስት ክሕግዙ ንኽእል እዩ። ተተሓሳስባ ንሶ ብማሕበረሰብና ከመይ ገርና ነስርፆ እዩ እቲ ሕቶ እምበር ኣብ ትግራይ ሴፍቲኔት ኣየድልን። እቲ ገደባን ካሊእን ሕብረተሰብ ወፂኡ ይስራሓዮ። ካብ ማንም ዝመፅእ ጀነቲካሊ ሞዲፋይድ ዝኾነ ናብ ሕማም ሽኮርን ካሊእን ዘብፅሕ ረድኤት ግን ኣየድልያን ንትግራይ፣ ኣየድልያን። ዓርሳ ክትክእል ትኽእል ዓዲ እያ። ዋቲ መሬት እኮ ናህና፣ እቲ ማይ እኮ ናህና እዩ፣ እቲ ሕብረተሰብ እውን ናህና እዩ። ለሚንካ እንተዘይበሊዕኻ ሰይሓድር እንደ ይበሃል እዩ። ክስራሕ ይከኣል ነይሩ። በዓል ኣብይ ኣሕመድ ዝፍክሩሉ ከምዚ ኢልና እንዋረደሉ ኩነታት ክፍጠር ከሎ ትሓዝኑ ዶ ከማይ? እቲ ዓዲ ግን ብርግፀኝነት ክዛረቦ ዝኽእል ኣነ ብዘይ ምንም ስግኣት ክዛረቦ ዝኽእል ናይ ትግራይ ናይ ምግቢ ውሕስና ጉዳይ ናይ 5 ዓመት እያ። That's it። ካብኡ ንላዕሊ ክኾነ ይኽእል። 10 ሚልዮን ህዝቢ ሒዝካስ ኣብ 5 ዓመት ውሽጢ ዓርሱ ዝኸኣለ ብምግቢ ዓርሱ ዝኸኣለ ካብ ማንም ዘይልምን ማሕበረሰብ ምግባር ቀሊል ነይሩ። ቀሊል እዩ። እዚኣ ንምግባር ዝኣበየቶ መሪሕነት በቃ ትርእይዎም እኮ እከለ መፀ ደው ኢለ ተሰኣልኩ፣ እከለ መፀ ረድኤት ከምፃልና እዩ። ኣነ ካብ ከምዚ ምባል ንላዕሊ ዝሕፍረኒ የለን። ኣሜሪካ መፅያ ነይራ፣ ኣምባሳደር ኣሜሪካ መፅዩ ወይ ናይ ኣውሮፓ ሕብረት ከም ዝተወካሊ መፅዩ ንህዝቢ ትግራይ ክንድዚ ዝኣክል ስርናይ ከምፅኡ እዮም። ከምዚ ዓይነት ዜና ክዝረብ ኣይመደለኽዎን። ሃይለ ናብቲ ቦታ ንሱ ኣብቲ ቦታ ንሱ ኮይነ ትግራይ ኣመሓድር ተባሂለ ዜናይ ረድኤት ከምፁ እዮም፣ ንህዝቢ ትግራይ ክረድኡ ድልዋት ኮይኖም ዝበሃል ዜና ኣነ ብዘለኹሉ ክዝረብ ኣይመደለኽዎን። መሕፈርቲ ኢኹም፣ መሕፈርቲ ኢኹም። ከምፅእ እንተኮይኑ ቴክኖሎጂ የምፅእ፣ የተኣታቱ። ስለዚ ንኩሉ ማሕበረሰብ ተጠቃሚ ክገብር ዝኽእል ጉድጓድ ማይ ብክላስተር ኣብ ኩለን ከባብታት። ማይ ማለት ካሊእ እኮ የብሉን። ሃይድሮሎጂክ ሳይክል ንብሎ ኣሎ። ማይ ሳይክል እዩ ዝገብር። ይሃፍፍ፣ ደመና ይኾን፣ ይመፅእ፣ ይሰርፅ፣ ናብ ታሕቲ ናብ ከርሰ ምድሪ ይኸይድ፣ ከርሰ ምድሪ ሪቻርጅ ይገብር፣ ልዕል የብሎ፣ ብስፕሪንግ ገይሩ ብናይ ፍልፍል ማይ ብዓይኒ ገለ ገይሩ ይወፅእ፣ ሞይሱ ይሃፍፍ። ከምዚ እዩ ሳይክል እዩ ናይ ማይ፣ ካሊእ የብሉ። ዝናብ እንተዘይስኢንካ ኣብ ዓዲ ዝናብ እንተሃልዩ ናይ ማይ ፅምኢ ናይ ማይ ሽግር ክህሉ የብሉ። ናይ ቀረብ ሽግር እምበር ናይ ማይ ሽግር የብልና። ንሕና ከዓ ሞያይ ስለ ዝኾነ ብደንቢ ገይረ ይፈልጦ እዩ። የብልና። እዚ እዩ መጀመርያ ዝፍታሕ። ስለዚ ማይ እንተሃልይዎ ኣብሲልካ ብላዕ፣ ሰሪሕካ ብላዕ ይበሃል። ሚድያታት ከም ደደቢት ዝበላ ከምኡ ዓይነት ስልጠና ይባ። ሕርሻ ወኪል በብከባቢኡ ዘሎ እዚ ዓይነት ስልጠና ይህብ። እዚ ኣዊና እኒሄ። እዚ ኣዊና በዓል ኣብይ ኣነ ከምዚ ንዝበለ within 2 3 years መልሲ ትበሉ፣ ናይ ተግባር መልሲ። ህዝቢ ትግራይ ምግቢ ውሕስንኡ ሙሉእ ብሙሉእ ዘረጋገፀ ህዝቢ ገይረዮ ኣለኹ ዝብል ዜና ኣብ ትግራይ ክሰምዕ ደሊ ኣነ። ክኸውን ከዓ ይኽእል እዩ ዝብል እምነት ኣለኒ። ግን ንምፃእ እሞ የትግራይ ህዝብ በሴፍቲኔት ነው እንደዚህ የሚተዳደረው፣ ይኸው እሱም ራሱ ይቀንሱበታል ምናምን እንዳበለ ካብ ዝዛረብ ህዝቢ ትግራይ የመሓድረካ ኣለኹ ክብል እንድሕር ኮይኑ ናይ ብሓቂ ናይ ኢትዮጵያ ኣመሓዳሪ እየ፣ ኢትዮጵያ ትግራይ እውን ኣብ ውሽጢ ኢትዮጵያ እያ ዝብል ከምኡ ዝብል ኣተሓሳስባ ኣብ ሕልኑ እንተዝህሉ ከምዚ ገይሩ ኣይመባጨወልናን። ባጫ እዩ። ተዘራርብኡ እውን ረኣይዎ። ባጫ እዩ። መሕፈሪ እዩ ንዕኡ እውን። ህዝቢ ትግራይ ንከምዚ ዝበለ ኩርኩር ሓብሒቡ ብመስዋእትነቱ ናብዚ ደረጃ ዘብፅሐ ህዝቢ እንድዩ። ተዘራርብኡ ረኣይዎ። ባጫ እዩ። TPLF ስልጣን ላይ ያለ የትግራይ ህዝብ 1.8 ሚሊዮን ህዝብ በሴፍቲኔት እየተረዳ የኖረው 20 ዓመት። እዚህ ያለውን ትግራይ፣ ውጭ ያለውን ትግራይ፣ ሌላ ቦታ ያለውን ሳይሆን ትግራይ ክልል ያለውን ነው የማወራችሁ። 1.8 የትግራይ ህዝብ በሴፍቲኔት የሚኖረው 20 ዓመት። ያው ከዛም ይቀነስበታል። ኮታም 3 ኪሎ ከሆነ 2፣ 5 ከሆነ 4 እየሰጡ ይቀንሳሉ። ግን ሴፍቲኔት ነው። ካብዚ ንላዕሊ ዘሕዝን የለን። ይቐልድ በቃ በሴፍቲኔት ነው የሚኖረው ምናምን። ከምዚ ኢልካ ክትቅልደሉ ከለኻ ናተይ ስለ ዘይበሎ ናቱ እውን ስለ ዘይኮነ እዩ ንትግራይ ከም ዝገብር ዘሎ፣ ከምዚ ገይሩ ኣባጩ ዝዛረብ ዘሎ። እዚ ክስማዓና ክኽእል ኣሎ። ተሰሚዑና ክንሓርር ክንሓርቕ ምናምን ኣይኮነን። ክንልውጣ ንኽእል ኢና፣ እቲ ዓዲ ክንልውጣ ንኽእል ኢና። ትሕዝቶ ኣለና፣ ሙሉእ ትሕዝቶ ኣለና። ኦኬ፣ ንኩሉ በብዝግብኦ በብዝምልከቶ ክሰርሓሉ ብዝኽእለሉ ዓዲ ብዝልውጠሉ ንባዕሉ እውን ብዝልውጠሉ መንገዲ ክኸውን ክኽእል ኣሎ። ዲፐንደንት እኮ እዩ ተተሓሳስባ ኣብ ትግራይ እኒኦ። ፅግዕተኛ ዝኾነ ኣተሓሳስባ ኣብ ትግራይ ኣሎ። ኣነ ግልፂ እየ ዝዛረብ። እቲ መንእሰይ እውን ንዓ ስራሕ ኢልካዮ ካብ በቃ ናይ ጉልበት ስራሕ ካብ ምስራሕ ጠፊኡ ከይዱ ዓዲ ሃገር ኣብ ስዑዲ ገለ ከይዱ ናይ ጉልበት ስራሕ ክሰርሕ ሽንቲ ቤት ክሓፅብ ይመርፅ። ጓል ይኹን ወዲ ይኹን እንታይ ዓይነት መዓት እዩ ወሪዱና እኒሄ ገርመኒ ኣሎ ኣነ። እቲ ምምሕዳር እውን ኖ ከምኡ ኣይኮነን በሉ ኣንቱም ምሁራን ትበሃሉ ሚድያታት ተጠቒምኩም ነቲ መንእሰይ ስልጠናታት ሃብዎ። እቲ መንእሰይ ኣብ ዓዲ ኮይኑ ክሰርሕ ግበርዎ። ኢንቨስተር ፍሬንድሊ ዝኾነ ፖሊሲ ክነፅድቕ ኢና። ኢንቨስተራት ናይ ትግራይ ቀዳምነት ክንህብ ኢና። ንዕኡ እተው ኢንቨስት ግበሩ። ንመናእሰይ ስራሕ ዕድል ፍጠሩ። ናይ ፈጠራ ክእለት ዘለኩም መናእሰይ እውን ክትፈጥሩ ብደንቢ ኣፕሪሼት ክንገብር ኢና፣ ሞቲቬት ክንገብር ኢና። ነቶም ዓዶም ዝሕልዉ ዓዶም እንዳሓለዉ መስዋእትነት ዝኸፈሉ ኣካሎም ተሰንከሉ እውን ኢሚድየትሊ እንተይወዓለ እንተይሓደረ ናብ ልመና እንተይወፀ ኣታ መሬት ትግራይ ካሊእ ክኢሉ ዝኸድ እዩ። ሲንጋፖር ብዙሕ ግዜ የልዕሎ እየ። ሲንጋፖር 721 ስኩዌር ኪሎ ሜትር እያ፣ 1000 ኣይትመልእን። ንሕና 54,000 ስኩዌር ኪሎ ሜትር ኢና ስፍሓት ናይ ትግራይ። ሓንቲ 1000 ኣይትመልእን ሲንጋፖር፣ 721 ስኩዌር ኪሎ ሜትር እያ። ብበዝሒ ህዝቢ ግን ከባቢ 5 ሚልዮን ህዝቢ፣ 5 ሚልዮን ልዕሊኡን ኣለዋ ሲንጋፖር። ኣብታ 721 ክንዲ ጎልጎል ራያ እውን ኣይትኾንን። ክንዲ ሲሶ ጎልጎል ራያ፣ ጎልጎል ራያ 2400 ስኩዌር ኪሎ ሜትር እዩ። ክንዲ ሲሶ ጎልጎል ራያ ዘይትኸውን ዓዲ ክንዲ በዝሒ ህዝቢ ትግራይ ዳርጋ ጥቓ ጥቓ በዝሒ ህዝቢ ትግራይ ዝኸውን ህዝቢ ይነብረላ። ባጀታ፣ ኣንዋል ባጀት ናይ ሲንጋፖር ልዕሊ 10 ዕፅፊ ናይ ኢትዮጵያ እዩ። ናይ ኢትዮጵያ ዝብል ዘሎ ናይ ሲንጋፖር ህዝቢ ከመይ ከም ዝነብር ንፈልጦ ኢና። እንታይ ገይሩ እዩ ዝነብር እዚ ህዝቢ? ካብ ሰማያት እኮ ገንዘብ ኣይወርደልካን። ከመይ ሰራሕተኛታት ምዃኖም፣ ለይትን ቀትርን ዝሰርሕ መንእሰይ ከም ዘለዎም ክሕብረኩም ስለ ዝደለኹ እዩ። ካሊእ ተኣምር የብሉን። ነዳዲ የብላ፣ ወርቂ የብላ፣ ዝሕረስ መሬት የብላ። ኢንዳስትሪያላይዝድ ዝኾነት ሲቲ ስቴት እያ ሲንጋፖር። እንታይ እዩ ጉዱ? እንታይ እዩ ጉዱ? ኣነ I don't know፣ ከምዚ ዝበለ ውዳቕ ምምሕዳር ኣብ ዓለም ኣሎ ኢለ ይፈልጥ። ስልጣን ጥራሕ ዝርአ፣ ስልጣን ምሓዝ እኮ ህዝቢ ምቕያር እዩ። ካሊእ ተኣምሮ ኣብ ወንበር ከፍ ምባል ድዩ ስልጣን ምሓዝ ማለት? ከም ጌታቸው እዚ እዩ ፀገምና። ነዚ እዩ ማሕበረሰብ እዩ ዝቕይሮ። ከመይ ንሕና ዝኸሰርናዮም ሰባት ኣለዉ፣ ክቕይሩ ዝኽእሉ ዝኸሰርናዮም ሰባት ሕጂ እውን ከይንኸስር። ዓዲ ክቕይር ዝኽእል ሰብ እንተሃሊና እከለ ይምፃልና እሞ ይቐይረና ምባል ነውሪ የብሉን። ኣንቱም ኣብ ስልጣን ዘለኹም እውን እከለ ይምፃእ እሞ እከለ ይሓይሽ እሞ ይቐይራ እዛ ዓዲ ምባል ነውሪ የብሉን። ሓቢርካ እኮ ኢኻ ትቕየር። ዘለኣለምካ ክንዲ ኩጀት ትኸውን ዓዲ ህዝብን እንዳበሳበስካ ክዳኑ እንተይቀየረ ዝሓልፍ ህዝቢ፣ መከረኛ ህዝቢ ኣብ ከምዚ ኢና ዘለና። ንሱ ኢኹም ክትርእዩ ዘለኩም ዝብል እምነት ኣለኒ። እዚ ክርኢ ኣለዎ እቲ ማሕበረሰብ፣ እዚ ክርኢ ኣለዎ እቲ ኢሊት እየ በሃሊ። ኩሉ በቃ ኣነ ስልጣን እንተዘይሒዘስ ክትቅየር ኣይትኽእልን ዓዲ ዝብል ይገርም እዩ። ረኣይዎም እቶም ወርክሾፓት ዝግበሩ። ባይዘወይ ብሱር ብሕጊ ተፈጥሮ እውን እከለ ይጥፋእ ኢልካ መደረ ይግበርን። ነውሪ ኢኹም ትገብሩ ዘለኹም። ዝኾነ ቆልዓ ኦርጋናይዝ ዝገብራ ሓንቲ ኣብ ለምቅነ ትግበር ዝነበረት ጉዳጉድ ኣነ በቃ እሞ ዓፍሽ እንዲ እኒሄ ገና ተተሓሳስባ ናይ ገሊኡ ናብ ከምኡ እዩ ወሲዱኒ። እከለ ይጥፋእ ዶ ይበሃል? ምስ እከለ ተወዳዲረ ከሽንፍ እየ እዩ ዝበሃል። እከለ ይጥፋእ ኢልካ ክትከድ ከለኻ ድኹም ምዃንካ ኣብኡ ትረአ ኣለኻ። ከምዚ ዝበለ ጉድ እዩ ገጢሙና እኒሄ። ግደፉ፣ ኣስተውዕሉ። እከለ እንተዘይኮነ ንእከለ፣ እከለ ከምዚ በሎ። ሃይለ ንጌታቸው ብዕራይ በሎ። ከምዚ ኢሉ በቃ እዚኣ እያ እታ ክትዑ ካሊእ የብላን። ትግራይስ ከመይ ገርና ነውፃ ኣይኮነን። ብዕራይ፣ ካብ ብዕራይ ንላዕሊ እንስሳ ካሊእ እንተሃልዩ እሱ እውን ኣይገልፆን ንጌታቸው። ህዝብኻ ካብ ምሻጥ ንላዕሊ ዶ ብዕራይነት ኣሎ እዩ? ዋዋላ እቲ ሕዚ ዝገበሮ እንድረኣይዎ። ካብኡ ንላዕሊ እንስሳነት ኣሎ ድዩ? ህዝብኻ ካብ ምሻጥ፣ ዓድኻ ካብ ምሻጥ፣ ህዝብኻ ካብ ምኽሓድ ንላዕሊ እንስሳነት ኣሎ ድዩ? ጅባና እኮ መመላእና ንባዕልና ጥራሕ ተንሰርሕ። ጥዒሙና ኣይኮነን እኮ እዚ ንሰርሕ። ዓዲ ደኾን ትቕየር እዩ? ሕብረተሰብና ኣሚንና፣ እታ ዓዲ ክንልውጣ ንኽእል ኢና በዚዩ ኢልና ኢና ንኸድ ዘለና። እዚ ክርዳእ ይግባእ። ማሕበረሰብ እዚ ይረዳእዮ። ንቀየር፣ ክንቅየር ንኽእል ኢና። ይትረፍ ዶ ተፈጥሮ ዓዲሉና፣ ጀጋኑ ወለድና ዝገደፉልና ናይ ቱሪዝም መስሕብ በብኸባቢኡ እንዳሃለወ፣ ዋ፣ ማይ፣ ናይ ባሕሪ ማይ ዲሳሊናይዝ ገይሮም እስራኤላውያን፣ ዲሳሊናይዝ ገይሮም ከርሰ ምድሪ ኣበልፂጎም ሪቻርጅ ኦፕቲማይዝ እንዳገበሩ፣ ማይ ንጆርዳን ይሸጡላ። ማይ እስራኤል ክንዲ ፍርቂ ትግራይ ኣይኸውንን ናይ ማይ ትሕዝቶኣ። ማይ ግን ትሸይጥ፣ ቴክኖሎጂ ግን ትሸይጥ። ድሪፕ ኢሪጌሽን መሰረታዊ እዩ። እቲ ናይ ጥብታ መስኖ ዝበሃል። እስራኤል ምንታይ ክንዲ ኮይጢጥ ትኸውን ዓዲ፣ ክንዲ ፍርቂ ትግራይ እያ ብበዝሒ ህዝቢ፣ ብበዝሒ ህዝቢ እውን እንተሎ ብስፍሓታዊ። ንሕና ተፈጥሮ ሃፍቲ ኣለና፣ እሶም የብሎምን። ንሕና ማይ ኣለና፣ መሬት ኣለና፣ እሶም የብሎምን። መሬት ሳሊኒቲ ዘጥቅዖ፣ ኣሲዲቲ ዘጥቅዖ እዩ መሬቶም። ዋላ ኣውስትራልያ እውን ከምኡ እያ። ናህና ዘውደቕካሉ ዘውቅል መሬት እዩ። እዚ ሒዝካ ድኻ እየ ትብል፣ ብሴፍቲኔት ትነብር። ኣብይ ኣሕመድ ይቕልደልካ። ከም ዝበሉ ኮራኹር ባዕላ ዘዕበየቶም ይቕልዱላ እታ ውድብ እውን። ብዝኾነ እቲ ናይ ውድብ ከም ድላዩ፣ እቲ ዓዲ ዝመርሕ ግን ዝቕይር ሰብ ክኸውን እቲ ሕብረተሰብ እዩ ክኣምነሉ ዘለዎ፣ ክፈልጦ ዘለዎ፣ በብመድረኹ ክዝረብ ክኽእል ኣለዎ እዚ ዝብል እምነት ኣለኒ። እዚዩ ናይ ፀላእትና ሽርሒ እዩ። ሽርሒ ፀላእቲ ህዝቢ ትግራይ ብሞራል ትደቕሶ፣ ህዝቢ ትግራይ ኣተሓሳስብኡ ትደቕሶ፣ ትምህርቲ ዓፂኻ ብሕክምና ስእነት ብሕማምን ብካሊእን ተበሳብሶ፣ ብጥሜት እውን ትግራይ እምኒ እያ እንዳተባሃለት። ኣነ እውን ንባዕለይ ክመሃር ከለኹ ኣብ ዩኒቨርሲቲ እስካዕ ዝበፅሕ፣ ናይ ዩኒቨርሲቲ ተምሃራይ እስካዕ ዝኸውን፣ ናይ ሶይል፣ ናይቱ ሓመድ ናይ ትግራይ፣ ናይ ኢትዮጵያ ሓመድ ፈርቲሊቲ ገለታት ማፕ እናረኣና ከምኡታት ክንከድ ከለና፣ እቲ ናይ ማይ መፅናዕቲ እውን ከምኡ ክግበር ከሎ፣ እዚኣቶም ክርኢ ከለኹ እየ እምኒ ዘይምዃና እታ ዓደይ ፈሊጠ። እምበር እምኒ እንዳበሉ፣ እምኒ እያ እንዳበልና ክንከይድ እዮም ገይሮምና ነይሮም። እቲ መንእሰይ ንሱ እዩ ዝመስሉ። ትግራይ ንትግራይ ጥራሕ ኣይኮነን፣ ካሊእ ኩሉ ተሪፉ ሓመዳን ማያን ጥራሕ ተጠቒሙ ንኣፍሪካ ክምግብ ዝኽእል ዓቕሚ ኣለዋ። እዚ እዩ ኣብዩና ዘሎ። ክመሓደር ክኽእል ኣለዎ። እቲ ምምሕዳር ክመርሕ ዝኽእል፣ ክልውጥ ዝኽእል ምምሕዳር እዩ ስኢና ዘላ እታ ዓዲ። እሞ ኣብዚ ኢና ክንተምም ዘለና ዝብል እምነት ኣለኒ። ምትሕልላይ ክህሉ ኣለዎ። ክብሪ ንዝግብኦ ክብሪ ክወሃብ ክኽእል ኣለዎ። እቶም ተጋደልቲ ክብሪ ሃብዎም። ሓደ ሓደ ግዜ ንዓይ ተቓሊስካለ ኢኻ ዝብል ከምዚ ዝበለ ዓፍሽ ገና ካብ ኣፎም እቲ ቃል እንተይወፀ እዮም ክቕፅዑ ዘለዎም ከም ዝበሉ። ንተጋዳላይ ክብሪ ዘይትህብ ትግራይ ትርጉም የብላ። ተጋዳላይ ብረት ዝሓዘ ጥራሕ ኣይኮነን። ኣብ ልምዓት ዝቃለስ ዘሎ እውን፣ ኣብ ፈጠራ ዝቃለስ ዘሎ እውን፣ ኦኬ፣ ኣብ ዝተፈላለየ መንገዲ ዝቃለስ ዘሎ ተቓላሳይነት ማለት እዩ። ሓርበኛ ማለት፣ ተጋዳላይ ማለት። ነዚኦም ክብሪ ዘይትህብ ትርጉም የብላ። ንገባር እውን ሓርበኛ ገባር፣ ሞዴል ገባር ተባሂሎም ዝሽለሙ ነይሮም። ሕዚ እውን ተሸለምቲ ገባራት ክህልውና ኣሎ። ብሓሶት ኣይኮነን። ካብ ወረዳ እከለስ ክልተ ተሸሊሞም ገለ ክበሃል ብሓሶት ገባር ምቕራብ ኣይኮነን። እቲ ገባርና ጅግና ምዃኑ ፈልጠ እየ። ዝኾነ ቀልዲ ነይሩ። ሓደ ግዜ ብናይ ባይወልዱ ግዜ ይብልዎ፣ ሓሰማ ዘፍሪ ሰብ ኣለና ኢሎም ኣቕሪቦም ናብ ሚድያ። ኣብ ኮንፈረንስ ሞዴል ገባር ጌርና ክንሽልሞ ኢና ተባሂሉ፣ ካብ ጣብያ ናብ ወረዳ ክትከድ ከላ ሓንቲ እያ እታ ሓሰማ፣ እታ ናይቲ ወዲ ሓሰማ ሓንቲ እያ። ጣብያ ሪፖርት ክገብር ከሎ ሓደ 10 ሓሰማ ኣለዎ ኢሉ ሪፖርት ገይሩ ናብ ወረዳ። ደሓር እቲ ወረዳ እውን፣ እንተኮይኑ ደሓር እንዶ ብ10 እንደባዝሕዎን ሓደ 100 ኣለዋ ተባሂሉ ሪፖርት ገይሩ ናብ ዞባ፣ እዚኣ እውን ናብ ክልል በፂሓ። ክልል በሉ እምበኣር እንድሕር ከምኡ ኮይኑ ወሳስኽዎን እሞ 1000 ግበርዎን ኢሉ፣ 1000 ዝኾነ ሓሰማ ዘፍረየ ሰብ ኣሎ ተባሂሉ ሪፖርት ተገይሩ፣ ሃይለ ማርያም ሰሚዑ ተባሂሉ። ሃይለ ማርያም፣ ቧ፣ ከምዚ እንተኮይኑማ ክንሽልሞ ኢና፣ ስለዚ ክሽለም ኣለዎ ኢሉ ምስ ኣልዓለ፣ በሉ ናብ ናይ ክልል ኮንፈረንስ ነምፃዮ ኢሎም። ኣብ ክልል ሰብኣይ በቃ ከምዚ ኢኻ ትብል፣ 1000 ኣለዋኒ ኢኻ ትብል፣ ናብ ሃገር ክንሰደካ ኢና፣ ክትሽለም ኢኻ ተባሂሉ። እሺ ኢሉ መፂ ሰብኣይ። ካብ ሽልማት ደልዩ። ግን ሓቂ ኣብ ርእሱ በቃ ክሕስድ እየ እኒኹ ኢሉ፣ ማለት ህዝብና ኣብቲ ገባር፣ ኣብቲ ታሕቲ፣ ኣብቲ ገጠር ከይድኩም እቲ ንፁህ ኣተሓሳስባ ናይ ትግራይ ትረኽብዎ እንዲኹም። ምስ ከደ ናብዛ መድረኽ ማይክ ሂቦሞ። እምበኣር 1000 ሓሰማ ዘፍረየ ሰብ ኣሎ፣ ከምዚ ገባር ገለ ኢሎም ክዛረቡ ከለዉ ቃለ መሕተት ገብርሉ፣ ከመይ ጌርካ ኢኻ ኣፍሪኻየን ገለ ኢሎም ቃለ መሕተት ይገብርሉ። እሞ ከምኡ ገይሩ ምስ ወደአ እታ ማይክ ሒዝዋ ምዃኑ ረሲዑስ፣ ዓረ መድሃኒ ዓለም ወይ ሚካኤል ሊቀ መላእክት ናብ ገዛይ ዶኾን ክትመልሰኒ ትኾን፣ ሰብ ኮይኑ ዶ ክንድዚ ይሕሱ እዩ ይብል። ደሓር እቲ ሰብ ሰሚዕዎ ተዋሒሉ ስሒቑ ይብልዎ። ምናልባሽ ከምዚ ንመለስ ከምዚ ኢልዎ ዝብልዎ ኣባህላ እውን ክኾን ይኽእል፣ ነቲ ዝነበረ ግዕዘ ንምግላፅ ኢሎም ዘቀነባበርዎ እውን ክኾን ይኽእል እዩ። ግን ከምኡ ዓይነት ናይ ሓሶት ፀብፃባት ነይሩ እዩ፣ ነይሩ እዩ። ኣነ እውን ዝፈልጦ ንኣብነት ናይ ማይ ሽፋን ናይ ትግራይ 97% በፂሑ እዩ ተባሂሉ ኣነ ዘንበብክዎ ዶክመንት ሪፖርት ክንሰርሕ ከለና 2019 ኮንፈረንስ ተገይሩ፣ ናይ ምሁራን ኮንፈረንስ ተገይሩ ኣብ ዝነበረሉ እዋን ኣብቲ ኤግዚቢሽን ማእከል ከምዚ ተባሂሉ ነይሩ እሞ ክነፅንዖ ከለና ግን 56 ኮይኑ ረኺብናዮ ኢሎም ኣሪኦምና እዮም። ኣነ ባዕለይ ብዓይነይ ዝረኣኽዎ እዩ። 97% በፂሑ እዩ ናይ ትግራይ ናይ ማይ ሽፋን ኢሎም ግን ሪፖርት ዝገብሩ ሰባት ነይሮም። ከምኡ ኢሎም ሪፖርት ገይሮሞ ነይሮም ብ2000ን ገለን። ሕዚ ኸ 2007 ገለ ይመስለኒ። ሕዚ ኸ እንታይ ኮይኑ እንተተባህለ ምስ ኣፅናዕናዮ 56% ኮይኑ ረኺብናዮ ይብሉ። 56 እውን ኣይኮነትን ባህሊ እያ፣ ትሕቲ እዩ። ግን ይገርመኩም፣ እዛ ናይ ሓሶት ፀብፃብ እዚኣ ተታሒዛ ገረብ ግባ ክስራሕ ኣለዎ ተባሂሉ፣ ባጀት ካብ ቻይና ክርከብ ኣለዎ ተባሂሉ ፓርላማ ክለዓል ከሎ ሓንቲ ኣምሓረይቲ 97% ሽፋን ናይ ማይ ዘለዋ ትግራይ ከመይ ጌርና ኢና እዚ ንገብር ኢላ ተኸራኺራ። ኣነ ንዓ ኣይፀላእኽዋን። ነቲ ሓሳዊ ኣብ ውሽጢ ኮይኑ ናይ ሓሶት ፀብፃብ ዝገብር ዝነበረ ሌባ ግን ተፈቲሹ ክርከብ ነይርዎ፣ ክትሓዝ፣ ክእሰር፣ ዋጋ ክኸፍል ነይርዎ። ኣብዚ ኢና ክንነጥፍ ዘለና፣ ኣብዚ ኢና ክንነጥፍ ዘለና። ስለዚ ምትሕልላይ ኣብቶም ተፈናቀልቲ ሕዝስ ተመዛባላይ ወገንና ኣብ ከተማታት ትግራይ ሰፊሩ ሓንቲ ኩባያ ሕሩጭ ንሓደ ስድራ ቤት ን10 መዓልቲ ብስብቆ እንዳበልዐ እንዳሰተየ፣ ኣነ እውን ተመዛበሊት እየ ኢላ ወይ ኢሉ ብናይ ሓሶት ምዝገባ ፍርቁ ንዓይ ክትመቕልኒ ብዝብሉ መዝገብቲ ሊያቡ እቲ ዘለዎ ከይዱ ክምቀል ኣይረኣኹም እንዲኹም? ከምኡ ኢሎም ተሓሚሙና ፀላእትና ትኽክል እዮም። ከይፈልጡና ኢልና ሸፊንናዮም ኣይንኸድን ከም ዝበሉ ሊያቡ ክግምገሙ ክውቀሱ እዩ ዘለዎም፣ ክተሓዙ ክቕፅዑ እዩ ዘለዎም። ትግራይማ እዚ እንተዘይጌርካ ክመሓየሽ ኣይኽእል፣ እንዳወደቕና ኢና ክንከድ። ናይ ፀላእትና ኣማራእይዎ ከይድካ ብጭር ኣቢልካ ኩዒትካ ኣውፃያ ናይ ትግራይ ከምቶም ፍዞታት ሕልንኡን ስኑን ተሸረፈ ዝመስል ሓደ ቆልዓ ጣዕመ ርዓዶም ዝበሃል ኣብ ዝኾነ ትግራይ ታንኪ ሓቢኦም እዮም ህወሓት፣ ሮኬት ሓቢኦም እዮም፣ ኩዓትዋ ትግራይ እናበሉ ይዛረቡ ዝነበሩ ካሳየ ጨመዳ እውን ከምኡ ኢሉ እኮ። ኣብዚ ኢና ዘለና። ስለዚ እዚ ክመሓየሽ እንድሕር ኮይኑ እቲ ሽርሒ ፀላእቲ እውን ብደንቢ ጌርና ክንምክቶ እንድሕር ኮይንና ንሕና ከም ትግራይ ክንሰርሖ ዘለና እንታይ እዩ? ኣብ ባዕልና ዲፐንድ ክንገብር ክንክእል ኣለና። እዚ ዝገብር መሪሕነት እዩ። ሰራሕተኛ ህዝቢ ኣለና፣ ሞዴል ዝኾነ ህዝቢ ኣለና ብስራሕ። ንዕኡ ሒዝካ ክሕመቕ ኣይግባእን። ዓዱ ዝሕሉ ረንዲ ውፃእ ኢልካዮ፣ ዋርድያ ውፃእ ኢልካዮ ብለይቲ ናይ ዋርድያ ክዳን ተኸዲኑ በብተራ ዓዲ ከባቢኡ ዝሕሉ ሕብረተሰብ ኣለና። ሕብረተሰብና ሕማቕ እዩ ወይ ፅቡቕ እዩ ኢልካ ኣይኮንካን፣ መራሒ እዩ ዝመስል። ሌባ መራሒ ክህሉ ከሎ ሌባ ይፈሪ፣ ህዝቢ ይበሳበስ። ደሓን ዝኾነ መራሒ ክህሉ ከሎ እቲ ደሓን ዝኾነ ንላዕሊ ይወፅእ፣ እቲ ሌባ እናተመሓየሸ ናብቲ ደሓን ዝኾነ ይቕየር። ከምኡ እዩ ህዝቢ። ኣብ ናህና ጥራሕ ኣይኮነን፣ ኣብ ኩሉ ከምኡ እዩ። ከምኡ እዩ። ሕዚ ብደገ ኮይኑ ሓላይ መሲሉ ንእከለ እከለ እንተዘይመርሓ ትግራይ እከለ እንተዘይበለ ይብል። እቲ እከለ እንተረኣናዮ ጉዳጉድ ኮይኑ ይርከብ። ፃድቃን ይብሉ ነይሮም ሰባት። ዋ ደሓን ዶ ኾን ይኾን ዝወዲ ንብል ነርና ንጥርጥር። ርኢናዮ። ለካ ብፃድቃን ኣቢሎም ክረኽብዋ ዝደልይዋ ነገር እዮም ዝርእዩ ነይሮም እምበር ፃድቃን ዝበሃልስ ትርጉም ዘይብሉ ምዃኑ፣ ሸያጢ ዓዲ ምዃኑ ርኢናዮ ብተግባር። ጌታቸው ኢሎም ኣንጨብጭብና ተቐቢልናዮ። ሸያጢ ዓዲ ሸያጢ ህዝቢ ኮይኑ መፂና። ጉዳጉድ ከም ዝበለ ጓሓፍ ከዓ ርኢና እውን ኣይንፈልጥ። ከምዚ መፂና። ስለዚ ብኦም ኣቢልካ ክትጥቀሞ እትደልዮ ነገር ንክትጥቀም እከለ ይኹን ምባል ሓልዮት ዘይብሉ ፀረ ህዝቢ ዝኾነ ኣተሓሳስባ ካብ ሕልና ህዝቢ ንክለቅቕ ኢና ክንሰርሕ ዘለና እዩ። እዚ እንትንገብር ተለና ንድልድል፣ ሓድነትና ይፀንዕ፣ ኢኮኖሚና ይጥንክር፣ ምግቢ ውሕስናና ነረጋግፅ፣ ኣብ ባዕልና ንምርኮስ። ኣብ ባዕልና ምስ ንምርኮስ ፀላኢ ክዕፍነና ይኽእል። ኣሜሪካ ብትህበን ረድኤት መጠን ኣብ ትግራይ ኢደ ኢተ እንተዘይ ሓምዘቕኩ ትብለሉ ብዙሕ እዩ፣ ብዙሕ እዩ። እታ ናይ ትማሊ እኳ፣ እታ ናይ ትማሊ እንተሪኢኹማ ኣብ ሽረ ተገበረ ሕቶ ህዝቢ ትግራይ ኮነ ሕቶ ህወሓት ሓንቲ እያ። ብዛዕባ ተፈናቐልቲ፣ ተመዛበልቲ ወገናትና በይኖም ኣይንሰዶምን። መኲሮሞ እቶም ዘይግዳሶም ምስ ሰደድዎም ፍርቆም ተቐቲሎም፣ ፍርቆም ተጨውዮም፣ ፍርቆም ሃዲሞም መፂኦም። እዚ ኣይንደግሞን። ፖለቲካ ኣይኮነን ተመዛበልቲ ምምላስ። ክምለሱ ከለዉ ምስ ምምሕዳሮም ምስ ፀጥታ ሓይሎም እንተዘይተመሊሶም ክቐትልዎም እዮም እያ። ናህና እውን ናይ ህወሓት እውን ፀላኢ እቲ ወገንና ክምለስ፣ ተመዛባላይ ክምለስ እሞ ምስክር ዘይብሉ ናይ ሰርቫይቨር ስቶሪ ዝበሃል ኣሎ ናይ እስራኤል፣ ካብ ናይ ሂትለር ጨፍጫፍ ዝተረፉ ሰርቫይቭ ዝገበሩ ንዕኦም ስቶሪ ይነግሩ። ኣነ ከምዚ ገይረ ኣምሊጠ፣ ኣብዚ ተሓቢኤ፣ ከምዚ ገይሮምና፣ ከምዚ ገይሮምና ይብሉ። ከምኡ ዝብል ስቶሪ ዝነግር፣ ታሪክ ዝነግር፣ እቲ ዝተፈፀመ ጀኖሳይድ ክዝንቱ ዝኽእል ታሪክ ዝነግር ምስክር ዝኾን ከይተርፍ ምስ መለስናሎም ከጥፍእዎም ምእንታን ይመለሱ ንሶም ይብሉ። ጌታቸው እውን ከምኡ ይብል፣ ካሊእ እውን ከምኡ ይብል። ኣሜሪካ ነዚዩ ደጊፋ እንታይ ከም ዝበለት ኣብ ሽረ እውን ሰሚዕና ኢና። ብተግባር እውን Important, impactful morning, talking to leaders in the region, but more importantly, seeing people, seeing displaced people here in Tigray, here in Shire. I'm standing in front of commodities donated by the American people. But each one of these boxes represents people. We're very proud to work with our non-governmental organization partners, our friends in the Interim Regional Administration, EDRMC, et cetera, et cetera, to provide this infrastructure and this food. But really, what has become all the more important and clear to me in my observations today is that it's time, it has been past time for the people that I see here and the people that I'll see later today and the people who have been displaced for too long here in Tigray to go home. For goodness sake, for goodness sake, it is time to put politics number two, people number one, and find ways to enable people to go home and start their lives. But the United States is very proud to support these people in these very difficult times and has done so over the past years, during and subsequent to the war that was so devastating here. But that is not a solution. The solution is to allow the people who are here to go back to their lives and be the successful farmers that they were, reestablish their families, reestablish their communities. They are eager to do so. I heard that in no uncertain terms from representatives of internally displaced people here. I didn't hear much about politics from the people. I heard the desire to go back anytime, after the rainy season, during the rainy season, tomorrow. All they need is an opportunity. And so let's put people first. The politics can be worked out. It's complicated, no question about it. But that can be addressed, and that can and should be addressed. But let's put the people first and let that lead our efforts. The United States has been very generous. We are the largest contributor to humanitarian assistance here in Ethiopia and certainly here in Tigray. And we're proud to do that, but that's not sustainable. What is sustainable is allowing people to go home. So for goodness sake, let's put people first, politics two, and let people go home. ኣነ ሕዚ ኣሜሪካ ከምዚ ምባል ኣይኮነን ዘሕዝነኒ። ፖለቲክስ ኣየናይ፣ which one is politics? ፖለቲክስ ዝብሎ ዘሎ ህዝብና እንመልሶ ምስ ምምሕዳሩን ምስ ናይ ፀጥታ ኣካሉን እዩ ትብል እያ እታ ፖለቲካ ትበሃል ዘሎ። ካሊእ ዶ ኢሎም እዮም? ካሊእ እኮ ይበሉ። ኢትዮጵያ ተውርዮ ኣላ፣ ሓሶት ትሕሱ ኣላ። ንሱ ድዩ ሒዙልና መፂኡ ዘሎ እቲ ናይ ኢትዮጵያ ትሕስዎ ዘላስ ወይስ ከምኡ ተባሂሉ እዩ? ካሊእ ፖለቲካ ኣሎ ድዩ ንሕና ዘይንፈልጦ? ክንመልሶም ከለናስ በይኖም እንተኸይዶም ክጠፍኡና እዮም፣ ህዝብና ክነጥፍእ ኣይንደልን እንድያ ሓቀይ? ፖለቲካ ኣይኮነን እዚ። ካብ ህዝቢ ፖለቲካ ኣይሰማዕኹን። ኣብ ዝኾነ ይኹን እዋን ክምለሱ እዮም ዝደልዩ፣ ግን ፖለቲካ ዝገብሩ ሰባት ኣለዉ እዩ ዝብለና ዘሎ። ጭቡጥ ዝኾነ መልእኽቱ ንሱ እዩ። ኣሜሪካ ሓጋዚት እያ፣ ንሕና እሱ thank you for your support ንብሎም። ነመስግን፣ ንሓገዝኩም ንድጋፍኩም ነመስግን። ንዕኡ እዩ ኣብ ናይ ዝኾነ ይኹን ኣካል ድጋፍ ዲፐንድ ዝኾነ ህይወት እንተሃልዩካ ንሱ ዝበለካ ክትገብር ናይ ግድን እዩ። ኣሜሪካ መፀት መፅያ ኣሜሪካ ተባሂሉ እፍን ክድን ቪኤ ተኸቲልካ ተሪልካ ንሽረ እንታይ የምፅእዎ ይመስለኩም? እዚ ዘምፅኦ ንሕና ናይ ምግቢ ውሕስና ትግራዋይ ዝኾነ ሶሉሽን ኣለና ዶ የብልና? ንሳ እኮ እያ ረድኤት ክቡና እዮም፣ ዘይቲ ከምፁልና እዮም፣ ስርናይ ከምፁልና እዮም ኢልካ እኮ ኢኻ ድሕሪኦም ትኸድ ዘለኻ እምበር ወታደር ኣምፅኡ ወይ ድሮን ኣምፅኡ ንዕውፁ እንቱም ናይ ትግራይ መሬት ሒዝኩም ዘለኹም ኢሉ ዘውፃልካ የለን። The only thing ካብ ዩናይትድ ስቴትስ ትረኽቦ ስርናይ እያ። ስርናይ ናይ ረድኤት ስርናይ ንሳ እውን ካፍቲን ካፍቲን ተኣከበት ገሊኣ ማለት ሃይለ ቃል ክዛረብ ይደሊ። ዘይቲ ክቡና እዮም ስርናይ ክቡና እዮም ኢሉ እዩ ከምኡ ዝገብር። ካሊእ ተኣምር የብሉን እኮ። እንታይ እያ ትገብረልካ እዛ ዓዲ እዚኣ? ንሰርቪሶም ነምስግን ኢና ድሓን ድጋፍ ምግባሮም ዋላ ንእሽተይ ትኹን ዓባይ ትኹን ብዘየግድስ ንሱ ኣይኮነ እቲ ዓብዪ ነገር። ኣይነምስግንን እውን ኣይኮንና ንብል ዘለና። ተዋና ግን ናህና ህልውና ኣብ ረድኤት ዲፐንድ ዝኾነ ክኾን ከሎ ረብሓና እንዳረከብና ኢና ንኸድ። ንሶም ዝበሉና ክንገብር ናይ ግድን እዩ ዝኾን። እንተዘይኮይኑ እንተትሪፎማ ህይወትና ኣብኣ ዲፐንድ ስለ ትኸውን ናይ መጀመርያ ሕቶ ምግቢ ውሕስና ምምላስ እዩ። ዓለም መሊሳቶ እያ። ሳይንስ መሊስዎ እዩ። ኣብኡ እዩ እሱ እዩ ፀገም። ግን እቲ ዝብለና ዘሎ ፖለቲካ የብሉን። እቲ ዘሕዝነኒ ነዚኣ ወሲዶም እወ ህወሓት ቀፍዲዳ ሒዛቶ ምምሕዳር ናይ ህወሓት ክኣቱ ፈተኻ ፀላእኻ ህወሓት ንዝቕፅሉ ዓሰርተታት ዓመታት ክተመሓድረካ እያ። ፍቶ ፅላእ ክወዳደር ዝኽእል ሓይሊ የለን እያ። ህወሓት ክተመሓድር ኣለዋ ኣይኮነን ዝብል ዘሎ። ክንዲ ህወሓት ዝኸውን ሓይሊ እስካዕ ዝፍጠር ህወሓት ክተመሓድሮ ንህዝቢ ትግራይ ናይ ግድን እዩ። ዘይተወደበ ህዝቢ እማ ክጠፍኣና ኣይንደልን እያ። ወይለከ ሰባት እንተዝኾኑ ልቢ በል ሕልና ዘለዎም ፖለቲከኛታት ተዝህልዎ ኣብ ትግራይ ናብ ሓደ እንደመተኣከቡ እሞ ክንዲ ህወሓት ምኾኑ ክኾነ ይኽእሉ እምበር ተኣኪቦም እውን ግን ተኣኪቦም እንተነኣሰ ብቕዓት ደረጃ ዝወዳደር ምኾነ። ፕሬዚዳንት ንምዃን ናይ ፓርቲ ወይ ናይ ፓርቲ ስራሕ ፈፃሚ ንምዃን ሓንቲ እንተኾይና እተን 10 ዝኾና ፓርትታት እኒዋ እንተተኣኪበን ሓደ እዩ መራሒ እያ ዝኾን። ኩሎም መራሕቲ ንኾኑ ብዝተኾረፈ ቁፅሪ ፓርቲ እንዳመሰረተ ይኸይድ። ዜሪ ኢኹም ሕዚ ተነኡ እኒዋ ተጨፍሊቐንስ ሓንቲ ፓርቲ ጌርካ ኣይመሓሸን? ካብ ኣነ ናይ እከለ ፓርቲ ኣነ ናይ እከለ ፓርቲ እንዳተባሃለ ሓላፍነት እያ ክርከብ፣ ተኻፊልካ ትበልዕን ነገር እያ ክርከባ፣ ኣብ ኣኼባ ክትሳተፍ፣ ስራሕ ዘይብልካ ክትውዕል። ነዚ እንተዘይኮይኑ 10 መማረፂ ኣይኮነን ትግራይ ንምቕያር ሓንቲ እያ እታ መንገዲ። ሓደ ሰብ ይቕይራ እዩ። ሕልና እዩ ዋና፣ ቅንዕና እዩ ዋና። ዓቕምን ቅንዕናን ዘለዎ ሰብ ሓደ ሰብ መፅዩ ህዝቢ ትግራይ ሒዙ ፖለቲካዊ ማሕበረሰብ እኮ እዩ እቲ ህዝቢ። እቲ ህዝቢ ክትቅይሮ ኢልካ እንትትመፅእ እንተለኻ ክድግፍ ዝኽእል ረብሑ ዝፈልጥ ህዝቢ እኮ እዩ እቲ ህዝቢ። ናብ ከምዚ ዝበለ ዲፐንደንስ ዘውድቐና ናይ ባዕልና ኣተሓሳስባ እዩ በሃሊ እያ። ስለዚ እዩ ክስተኻኸል ዘለዎ፣ እዚ ክዕረ ክረአ ዘለዎ። ኦኬ፣ ኣሜሪካ ፖለቲካ እዩ እዚ ትብልዎ ዘለኹም፣ ምስ መራሕቶምን ምስ ፀጥታኦምን ኢና ንእትዎም ትብሉ ዘለኹም፣ this is politics እና let's put people first and politics second ከምቲ ዝበሎ እንተ ኢሉ እኳ ኣሜን ኢልካ ትቕበል። ንምንታይ? ኣብኡ ኢኻ ኣብቲ ኢዱ ኢኻ እኒኻ ጨቢጡካ እዩ እኒሄ። እዚ እዩ እቲ ትርጉም ዘለዎ ርድኢት ክህልወና እንተኾይኑ። ካብኡ እንተዘይወፂና ትርጉም የብልናን በሃሊ እየ። ብዝኾነ ኮይኑ ኣነ ኣይቅበሎን እቲ ዝበሎ ሕዚ ኣይቅበሎን። ህዝበይ ብዘይ መራሒኡን ብዘይ ፀጥታ ኣካሉን እንተኣትዩ እንታይ ከም ዝኸውን ስለ ዝርድኣኒ ዓቕመይ ብዝፈቐደ ኩሉ ክከራኸር እየ። ዝፀሓፍ ደብዳቤ እውን ክፅሕፍ እየ። ካልኦት እውን ከምኡ ክትገብሩ ይፅውዕ። ክንኣቱ እንተኮይንና ፀጥታ ሓይልናን ምምሕዳርናን ክኣቱ ኣለዎ። ህዝብና እንደገና ክብላዕ ኣይንደልን። ክንኣቱ እንተኮይንና ከዓ ቶሎ ለምዘበን ሓምሻይ ክረምቲ እንተይሕለፈ ክኣቱ ኣለዎ። ኣይኮነ እንተኮይኑ ግን ክነኽብሮ ብዘለና ነኽብር። እዚ ኢና ክንብል ዘለና። ሕዚ ሓደ ሓደ ደናቁር ተጋሩ ኢና ኢሎም ዝላገፁ እምበር እኳ ድንቁርና እውን ኣይኮነ፣ ስርሖም እዮም ዝሰርሑ ዘለዉ። ኣብርሃም በላይ ዝበሃል ሓደ እንታይ እዩ ዝበሎ? እከክ ድዩ ዝበሎ ጌታቸው? ከምዚ ይብል፣ ረብሓ ትግራይ ብዘላቕነት ዝረጋገፅ ተስፋ ፅባሕ ዝኾነ መንእሰይ ወለዶ መራሕን ወናንን ሕውየት ህዝቢ ትግራይ ክኸውን ብዘየማትእን ብዝተወደበን መስርሕ ነቲ ድርቀት ሓሳብ ዝገጠሞ ፍንጫል ጉጅለ ስዒሩ ሓርነቱ እንተረጋግፅ እዩ ይብል። መንእሰይ ትግራይ ምስ ህወሓት ግጠም እዩ ዝብል ዘሎ ማለት እዩ። መቸም እዚኣ እኮ ዝሸወደቶ ሰብ ይስኣን። ዘሕዝነኒ ከዓ ንሱ እዩ። ኣብርሃም ምዝራቡ ፀገም የብሉን። ኣብርሃም ዓዱ ክሒዱ ህዝቡ ዝኸሓደ እዩ። ናይ ድንቁርና ድንቁርና ዝተሸከመ ሰብ እዩ። ምክንያቱ ህዝብኻ ምኽሓድ፣ ዓድኻ ምኽሓድ ናይ ድንቁርና ጫፍ ኢለ ስለ ዝገልፆ ኣነ ስለ ዝኣምን፣ ነዚኣ ርእዩ ዝታለል መንእሰይ ግን ኣይስኣንን፣ ኣይስኣንን። እንተሃልዩ ተታሊሉ ኣሎ ማለት እዩ። ኣብርሃም እኮ ዘይምዕዳል ኮይኑ ትግራይ ኣመሓድር ተባሂሉ ተሰዲዱ ነይሩ። መንእሰይ ትግራይ ዝሕረደ፣ መንእሰይ ትግራይ ዘጭፍጨፈ ወዲ መንእሰይ ክመርሕ ከሎ እዩ ዓዲ ዝድሕን ኢሉ ክነግረና ከሎ ንመን ክተታልል? ይርዳእኻ፣ ይርዳእኹም በልዎም ድዩ ዝበለ ወዲ መድህን? ይርዳእኻ ኢና ንብል። ይርዳእኻ እዩ ክበሃል ዘሎ። ከም ዝበለ ናይ ድንቁርና ጫፍ ንህዝቢ ትግራይ እየታሎ። ይርዳእኻ ኢና ንብሎ። መንእሰይ ስለ ዝመርሐ፣ ኣረጊት ስለ ዝመርሐ ኣይኮነን። ጌታቸው እኮ ካብቶም መናእሰይ መራሕቲ እዩ ነይሩ። ካብ ጌታቸው ንላዕሊ ንገደል ሒዝዋ ዝኣተወ ነቲ ዓዲ ኣሎ ድዩ? ጌታቸው እኮ እዩ ናብ ገደል ሒዙና ኣትዩ። ጌታቸው እኮ እዩ ነቲ ዓዲ ሸይጥዋ። ጌታቸው እኮ እዩ ነቲ ህዝቢ ኣዋሪድዎ። ኣደታት ማለት ክብረ ኣደ ትፈልጡ ኢኹም። ትግራይ ብታሪኻ ካብ ዘመነ እኒ እኒ ቀደም ብዘመነ ንግስተ ሳባ ደቂ ኣንስትዮ ትግራይ ዓዲ ክመርሓ ዝኽእላ ክቡራት ምዃነን ጀጋኑ ምዃነን እኮ ዘረጋገፀ ዓዲ እኮ እዩ። ታሪኽና ተመሊስኩም ራእዩ። ደቂ ኣንስትዮ ይመርሓ። ደቂ ኣንስትዮ ጀጋኑ እየን፣ የጀግና እውን፣ ጀጋኑ ይወልዳ እውን። ንሕና ንፈልጦ ጓል ኣንስተይቲ ክብርቲ ምዃና እዩ፣ ኣደ ክብርቲ ምዃና እዩ፣ ኣቦ ክቡር ምዃኑ እዩ። ኣቦን ኣደን ዝሕሰረ ንሱ ደዳ ይንእስኒ እዩ። ዕድመ እንተዝኾን ነይሩ ንምምሕዳርነት ዝበቅዕ ኣሜሪካ ወዲ 20 ዓመት መመሓደራ፣ ወዲ 30 ዓመት መመሓደራ። ዕድመ ኣይኮነን፣ ቅንዕናን ዓቕምን እዩ። ዓቕሚ ዘለዎ መንእሰይ ተመፅኡ የመሓድር። ዓቕምን ቅንዕናን ዘለዎ መንእሰይ ተመፅኡ የመሓድር። ሃይለ ኣብዚ ዕድመ እዚ ኮይነ ከመሓድር ኣይክእልን ኣይኮነን ዝብል ዘለኹ። መንእሰይ እንተሒዝዋስ ኣይትዘልቕን ኣይትሳገርን ኣይኮነን ዝብል ዘለኹ። ሃይለ ግን ብዕድሚኡ ኣይኮነን ዝኣቱ። ዕድመ ንእሽተይ ስለ ዝኾነ ንዓ ትግራይ ኣመሓድር ኣይኮነን ክበሃል። ሃይለ ዓቕሚ ስለ ዘለዎ፣ ሃይለ ቅንዕና ስለ ዘለዎ ይኣቱ። ሃይለ ዕድሚኡ ንእሽተይ ስለ ዝኾነ ግን ትርጉም ዘይብሉ ዘረባ። ከምዚ ዝበሉ እዮም ዓዶም ዝሸጡ። ነዚኦም ዝኽተል እዩ ዘሕዝነኒ እምበር ናይዚኦም ሽግር የብሉ። ኦረዲ ሸይጦሞ እዮም ነቲ ዓዲ። ስለዚ ፅቡቕ ነገር ኣይፅበን ካብ ኣብርሃም ንትግራይ። እዚ ይብሉ። ንመንእሰይ ትግራይ ኣነ ከም ሓደ መንእሰይ ዝሕልፎ፣ መንእሰይ ትግራይ ኣብዚ ሕዚ እዋን ዝውደብ ህዝቢ እምበር ዝብተን ውዳበ የብልናን፣ የብልናን፣ ክህልወና የብሉን። ይትረፍ ዶ ህወሓት እታ እንኮ ሙሉእ ውዳበ ካብ ታሕቲ ንላዕሊ ዘለዋ፣ ሙሉእ ተመክሮ ዘለዋ፣ ብተግባር ዝተፈተነት፣ እሞ ጌጋታት ክህልዋ እዩ ተባሂሉ ናብ ሰሓቦ ጉተቶ ክንኣቱ፣ ካልኦተን እውን ክፈርሳ የብለንን፣ ክድልድላ እዩ ዘለወን። ውዳበታት ክነብዝሕ፣ ውዳበታትና ክነጠናኽር እዩ ዘለና። ህወሓትማ ህወሓት እያ ኦረዲ። ካሊእ እኮ ትርጉም የብሉን። ህወሓት መሐንኮሊት ስለ ዝኾነቶም ህዝቢ ትግራይ ከይቐብሩ ዕንቅፋት ስለ ዝኾነቶም። ማንም ብዕራይ ኣዲስ ኣበባ ከፍ ኢሉ እዚ ይብል። በዓል ጌታቸው ዝብልዎ እውን ናይ ትማሊ ርኢኹም እዮም። መጥላት ወይ ማለት በሚል ነገር ብቻ እንየው። የትግራይ በአብያተ ክርስቲያናት ብዙ ጊዜ ያው እኛም በረሃ ሆነን ኢትዮጵያ ትውደም በምንልበት ሰዓት የሆነ የምትጠለልበት ቤተክርስቲያን አካባቢ ሀገሪቱን ኢትዮጵያ የሚል ትሰማለህ። ሶ እነዚህ ነገሮች ይሄ የተፈጠረውን ስሜት እንዴት እናክመው ወደሚል በማዞር ብቻ ነው ልንፈታው የምንችለው። አሁን ደግሞ ምን ማየት ጀመረ ብዙ ሰው፣ እነዚህ ሰዎች ለተወሰነ ጥቅም፣ ቡድን ጥቅም ሲባል ሌላ ጣጣ ውስጥ ሊከቱን ነው። ኢንፋክት ያለፈውን ትግሉን ጭምር መጠየቅ የሚጀምርበት፣ መጠየቅ የለበትም እላለሁ። በቃ ለዛ በተፈጠረልን ነገር ያደረገው አምኖበት ያደረገው እስከሆነ ድረስ ይሄንን መጠየቅ መጀመሩ የሚያሳየህ ለሪፍሌክሽን ቦታ ሩም አለ ነው። ዝም ብለህ እንትን ከም ዝበለ እንስሳ ብዕራይ ኢልካዮ ኢሎም ይዛረቡ። እዚ ሕዝስ፣ ቀደም ዕሉም ዝበሃል ብዕራይ ነይሩና ንዓና፣ ዕሉም ይበሃል። ጠዛእ እዩ፣ ደሓን እዩ፣ ህጡር እዩ። ሓተላ ክርኢ ከሎ ግን ቅድሚኡ እውን ከምኡ ኣሞራ ዝበሃል ብዕራይ ነይሩ፣ ኣስታውሶም እየ ኣነ ብቁልዕነተይ ማለት። ሓተላ ናይ ጎረቤት ዋላ ትኹን እንተሸቲታቶም ከሕልፎ ይኽእሉ። ብዕራይ ይሃሉ ሰብ ይሃሉ ጠሓሒሶም እዮም ዝኸዱ። እዚ ሕዝስ ካብቲ ዕሉም ዝበሃል ብዕራይና፣ ካብ ኣሞራ ብዕራይና፣ ኣሞራ እቲ ጅግና ኣይኮነን ዝብል ዘሎ፣ ኣሞራ ዝበሃል ብዕራይ ነይሩና። ኣሞራ ፃዕዳን ፀሊምን ኣሞራ እንተኮይኑ ኣሞራ እዩ ዝበሃል። ቀይሕን ፃዕዳን እንተኮይኑ ከዓ ብርለ ይበሃል ብሽም ኣወፃፅኣ። ካብኣቶም እንታይ ይሓይሽ እዚ ሕዚ? ኣቡነ ሰላማ ከይሰምዑኻ። ኣብ ዝኾነት ቤተክርስትያን ክንፅጋዕ ከለናስ ሃገሪትነ ኢትዮጵያ ኢሎም ዝቕድሱ ኣቦታት ነይሮም። ስለዚ ህዝቢ ትግራይ ኢትዮጵያ ኢትዮጵያ እዩ ዝብል፣ ሃገረይ ኢትዮጵያ እዩ ዝብል። ዝኾነ ጉጅለ ኢኹም ዝገብር ዘሎ። ህወሓት በቃ ነፃ ሃገረ ትግራይ ባህሊ፣ ህዝቢ ትግራይ ግን ኖ ንሕና ኢትዮጵያውያን ኢና ባህልቲ ገይሩ እዩ ዝስእለሎም ዘሎ። ግጥም መቢሉ ሰኺሩ ኣትዩ ኢኹም። ሕዚ ዓይኑ ባይዘወይ ሰኺሩ እንተኣትዩ ተስታውስዎ ተፈልጥዎ ኢኹም። እዛ ጸላም መነጸር እዩ ዝገብር ዓይኑ ስለ ዝሓብጥ። ከምዚ ዝበለ ሰብ እንስሳ እንተኢለዮ እንታይ እሞ ማለት ዘይምሕሳብ ዶ ኣይኮነን እንስሳ ዘብል። ሕጂ ህዝቢ ትግራይስ እቲ መኸተ ንምንታይ እየ ተቓሊሰ ኢሉ ምሕታት ዓርሱ ጀሚሩ እዩ ይብል። ኣቱም ሰብ ከይንባላሾ ከምዚ ዝበሉ፣ ከምዚ ናይ ሓጎስ ዝኒኖ ድራማ ትግርኛ ዝዛረቦ ዛብእ መፂኦም ካለዉ ተጠንቀቕ ኢሉ ፀዊዑ ንብፃዩ ይነግር። ትግርኛ ዝዛረቦ ዛብእ ክመፁና ከለዉ ተጠንቂቕና ንስማዕ እዩ። መኸተና እዩ ዘበላሹ ዘሎ፣ ዝህስስ ዘሎ። መኸተናስ ነውሪ ከም ዝሰራሕና ክንሸማቐቕ፣ ሃገርነትና ናይ ህዝቢ ከም ዘይኮነ፣ ናይ ዝተወሰነ ጉጅለ ከም ዝኾነ፣ ዝኾነ ስልጣን ዝደሊ ጉጅለ ከም ዘሎ እሞ ነቲ ጉጅለ ንሱ ተባሂሉ መስዋእትነት ከም ተኸፈለ፣ እተን ኣደታት ን30 ን40 ዝደፈርወን፣ እቶም ህፃውንቲ ጁንታ ተባሂሎም ዝቕበሩ ዝነበሩ፣ ዓድና ክትፈርስ ከላ ከፊልና ኣይንርእን፣ ህዝብና ክጭፍጨፍ ከሎ ከፊልና ኣይንርእን ኢሉ ወፂኡ ዝመከተ መንእሰይ ብኸምዚ ዝበለ ኣፍጋሕጋሕ፣ ከምዚ ዝበለ ጉዳጉድ ክድርጓሕ ከሎ፣ እቶም ሽሞም ዝጽለሙ ዘለዉ ወለዲ እውን ሃገሪትነ ኢትዮጵያ ይብሉ ዝበሃሉ ዘለዉ ኣይበሉን እንድዮም። ኣነ ቃል ብቓል እውን ትሰምዕዎም ዝነበርኩም፣ ንሕና እውን ሸር ጌርናዮ ነርና። ሃገሪትነ ኢትዮጵያ ዝብል እንተሃልዩ የባርርዎ። ቀምሹ ጠቕሊሉ ይኺድ። ቀምሹ ጠቕሊሉ ይኺድ። ክደግሞ እየ። ግን የለን። ኣብ ኣኽሱም ኣብታ ማእኸል ናይ መንበረ ሰላማ ኣብኣ ኮይኖም ብፁዕ ኣቡነ ሰላማ ኣብ ቅዳሴ ማእኸል ጸሎት ክገብሩ ከለዉ ሃገሪትነ ትግራይ ኢሎም ክብሉ ከለዉ መዓት መንእሰይ ሸር ይገብሮ ነይሩ። ካልኦቶም ኣቦታትና እውን ከምኡ። ኣነ ንሶም ስለ ዝበሉ ካሊእ ዝብል ኣይህሉን ማለት ኣይኮነን። ይትረፍ ዶ ሃገሪትነ ኢትዮጵያ ቀለም ቀለም እንድዮም ቀይሕ፣ ብጫ፣ ቆጻል፣ እዚአን ተለኸየት ቤተ ክርስቲያን እንተሃልያ ትተዓረ ኢለ እየ ኣነ። ትተዓረ። ንምንታይ? ቀለም እዩ ሽግር የብሉን ክበሃል ይኽእል እዩ። ብስሩ ኣመጻጽኡ እውን ካሊእ ስለ ዝኾነ ክበሃል ይኽእል እዩ። ወይ ነቲ ሕብረተሰብ ትእምንዎ በቲ ሕዚ ዝብሎ ዘሎ ካሊእ ትርጉሙ ተርጊሙ ብኡ ይኸዶ። ተዘይኮይኑ ግን ሕልና ስለ ዝኾነ ዝህነጽ፣ ሕልና እውን ስለ ዝኾነ ዝጉዳእ፣ ኣልዕልወን፣ ዝገይሮም እዮም፣ ሰሪሖም እዮም፣ ተግቢሮም እዮም። ኣቦታት የፅልም እዩ ዘሎ። የለን። ኣብ ኢትዮጵያ እንዳሃለና ክንብል ግድን እዩ። ትግራይ እያ ሕዚ ግን ፈተኻ ፀላእኻ ሃገር ክትምስረት እያ። ፍቶ ፅላእ ክትምስረት እያ። ኣፍኩም ኣይተበላሹ። ሃገር ክትምስረት እያ። ጥርጥር የብለይን ኣብዚ። ፍተው ፅልኡ ክትምስረት እያ። ከምዚ ዝበሉ ግለሰባት ግን መናእሰይ ከየታልሉ ናይ ግድን ሚድያታትና ክሰርሓ እየን። መናእሰይ እዚ እናሓዝኩም ኢኹም ክትሰርሑ ካልክ፣ ከፈረጅከው፣ እንደዚህ ያለ ሁሉ ኢትዮጵያዊነትን ክዷል ካልክ፣ እንደዛ የሚባል ነገር የለም። በቂ መሬት ላይ የተፈጠረው ሁኔታ ፕሮፓጋንዳችን ምን ነበረ? በምን ዙሪያ የተመሰረተ? እኔ እስክወጣ ድረስ ባንዲራ መጨረሻ አካባቢ ነው ያስገባሁት። ሲመጡ ራሳቸው እንትን ይብሎ ነበር። ባንዲራ የመጥላት ያለ መጥላት ጉዳይ አድርገን ግን ጊዜያዊ መንግስቱ የፌዴሬሽኑ አካል ነው። ትግራይ የፌዴሬሽኑ አካል ነች። ኢትዮጵያ ሕጊ እንዲ ኣፅኒዑ ዝወዲ እዚ ትግራይ የፌዴሬሽን ኣካል ናት ይብል። ትግራይ ናይ ፌዴሬሽን ኣካል ከም ዘይኮነት ካብ ቤት ምኽሪ ኣውፅኦም፣ ካብ ፌዴሬሽን ኣውፅኦም፣ ካብ ናይ ፌዴራል ትካላት ኣውፅኦም ከምዚ ገይሮም ጨፍጭፎማ ኣይኮነን ዝብል ዘሎ። ከምዚ ዝበለ ብዕራይ ብዕራይ እየ ዝብሎ ሕዝቡ። ንምንታይ በልካዮ ኢልኩም ንዕሞ ተማጎቱኒ። ናይ እንስሳ ናይ ብዕራይ ትርጉም ደንብ ገይረ ከምቶም ዝበልኩኹም እቶም መብዑር እቶም ኣነ ዝፈልጦም ምስኦም ኣመሳሲለ ክነግረኩም እዩ። እዚ እዩ ኣታ ዘይፅረፎ እንዶ ገለ ዝብል ሰብ እውን ኣይስኣን። ኣነ ይፀርፎን ዘለኹ ሽሙ እየ ዝፅውዖ ዘለኹ። ግን መንእሰይ ተጠንቀቕ። እቶም ትግርኛ ዝዛረቡ ዛብእ ብደንብ ጌርካ ፍለዮም በሃሊ እያ። በደረስንበት ደረጃ ተፈርሞ ፕሪቶሪያ መፈረም አልነበረበትም ብሎ የሚያስብ አለ። አሁን የሚፎክር አለ። ስለዚህ ፕሪቶሪያ መፈረም አልነበረበትም የሚል ሀሳብ የነበረው ሰው አልነበረም በዛን ሰዓት። መፈረም ነበረበት። እኔም የምጸጸትበት ነገር የለም። ማለት የሆነ አቋም ይዤ መንቀሳቀሴ፣ ግን አቋምህ የያዝከው አቋም መጨረሻ ላይ ውጤት የሚያስገኝበት መንገድ የግድ ጠመንጃ በመያዝ ብቻ አይደለም። በሰላማዊ መንገድ ልትፈጽመው እችላለሁ በምትልበት ሰዓት የምትወስዳቸው ውሳኔዎች አሉ። እነዛ ውሳኔዎች የግሌ ብቻ ውሳኔዎች አልነበሩም፣ የአመራር ውሳኔ ነው። ግን ነገሮች በቆዩ ቁጥር የሆነ ነገር አጥቻለሁ የሚል ወገን፣ የሆነ ወይ ስልጣን አጥቻለሁ ወይ ተቀባይነት አጥቻለሁ የሚል ወገን አይ ቀድሞውኑም መፈረም አልነበረበትም ብሎ በአደባባይ አሁን ይገልጻል። ሶ ያ ማስቀረት ይቻል ነበረ። በሁለተኛ ሶስተኛ የምንለውን ምዕራፍ ቢያንስ ሶስት ጊዜ ተገናኝተናል፣ ሶስት አራት ጊዜ ተገናኝተናል። እዛ የነበረ የውይይት መንፈስ ተቀራርቦ ብንሞክረው መተማመን የሚባለውን ኮንሰፕት መተማመን አትፈጥርም በዛን ሰዓት። እስኪ ልቢ ኢልኩም ሕተቱ። ስልጣን አጥቻለሁ የሚል ኣካል ይብል። መን እዩ ስልጣን ስኢኑ? ዋ ጌታቸው እኮ ክሒድዎ እምበር ስልጣን እኮ ህወሓት እያ ሒዛቶ ነይራ። ስልጣን ዝሰኣነ ሰብ እኮ፣ ዝሰኣነ ውድብ እኮ የለን። ህወሓት ስልጣን ኣይሰኣነትን እኮ፣ ጌታቸው ክኾን ከሎ እውን ስልጣን ሒዘ ኣለኹ እያ ኢላ ነይራ ምስኪን። ብስሩ ብትርጉም እውን ከምኡ ስለ ዝነበረ ውድቡ ዝኸሓደ፣ ህዝቡ ዝኸሓደ፣ ዓዱ ዝኸሓደ ሰብ ከምዚ ኢሉ ክዛረብ ከሎ ኣነ እንተዝተርፎ ምሓሸ እንተትመኽርዎ በሃሊ። የሆነ ስልጣን አጥቻለሁ የሚል ኣካል መፈረም አልነበረበትም ይብል። ስልጣን ስኢነ እየ ዝብል ሰብ ክፍረም ኣይነበሮም ፕሪቶርያ ኢሉ ክዛረብ ትሰምዑ ይብል። ስልጣን ስኢና ድያ ነይራ ህወሓት? ጌታቸው ክትእቱ ከላ እኮ ጌታቸው ናተ እዩ እሞ ይኸው ስልጣን ሒዘ ኣለኹ። ዘይሩ ዘይሩ ፖሊሲ ናይታ ውድብ ስለ ዝኾነ ዝትግበር እኮ እዩ ነይሩ ትርጉም። ምስ ከሓደ እዩ እቲ ነገር መፅዩ። ፕሪቶርያ ንምንታይ ተፈረመ ዝብል ሰብ እውን ሰሚዐ ኣይፈልጥን ኣነ። ሰሚዕኹም ትፈልጡ እንተኾንኩም ንገሩኒ። ፕሪቶርያ ክፍረም ከሎ መንግስቲ ክፈርስ ኣይነበሮን። ናተይ እውን መትከል እዩ። ቤት ምኽሪ ክፈርስ ኣይነበሮን። ናተይ እውን መትከል እዩ። ናይ ህዝቢ ትግራይ መትከል እዩ። መንግስትና ናብ ቦትኡ ይመለሰልና ኢልና እኮ ኢና ንቃለስ ነርና። ንምንታይ ተፈረመ ግን ኣይበልናን። ኢዱ ጠውዩ እኮ ዘፍረሞ እቲ ጅግና ተሓየት ሰራዊት ትግራይ እምበር ጌታቸው ኣይኮነን። ማንም ፈሪዑ ከይዶ ወንበር ስለ ተቐመጠ ፈሪሙ ስለ ዝመፀስ ትርጉም ዘለዎ ስራሕ ዝሰርሐ ይመስል። ምንም ትርጉም ዘለዎ ስራሕ ኣይሰርሐን እኮ እዚ ቆልዓ እዚ። ከይዱ ፈሪሙ መፂኡ። ሃይለ ብኡ ጌርካ ንሳውዝ ኣፍሪካ ኪድ እሞ ወኪልካናስ ፈርመልና እንተዝብሉኒ በዚ ከይደ ክፍርመሎም ነይረ። እታ እንግሊዝኛ እውን ከምታ ከምኡ ብዙሕ ኣይሰንፈላን። እታ ውድብ እውን ካብ ጌታቸው ንላዕሊ ይፈልጣ እየ። ነቲ ህዝበይ እውን ካብ ጌታቸው ንላዕሊ ይቃለሰሉ እየ። ብስሩ እውን እቲ መንግስተይ መፍረስክዎን ትርጉም ዘለዎ እባ መገበርክዎ ነይረ። በቃ የራሴን ሮል ስለተጫወትኩ እዩ። እንታይ ተፃዊትካ ፈሪዕ ተውሳኹ ብወደል ኣድጊ እናተፃዓነ ካፍቲን ካፍቲን ዝኸድ ዝነበረ ሰብስ ትርጉም ዘለዎ ዝተፃወተ ይመስል። ከምዚ ክብል ከሎ ሰብ ይመስል። ዓድኻ ምሻጥ ሰብነት ኮይኑ ንምንታይ ተፈረመ ዝበለ ሰብ የለን። መንግስቲ ንምንታይ ፈረሰ ኢልና ኢና ኩልና። ህወሓት እውን ኢሎም እዮም። ምስ ፈረሰ ምስ ተፈረመ ከዓ ኦኬ ተፈሪሙ ኣሎ እሞ ንጠቐመሉ ድሓን ናብ ረብሓ ንቐይሮ። ተኹሲ ጠጠው እንተቢሉ ናብ ረብሓ ንቐይሮ ተባሂሉ ተኸይዱ እዩ። ናብ ረብሓ ከይቕየር ቁልፊ ቦታ ተቆፃፂሩ ቆሊፍዋ ህዝብና መከራ ክሽከም ን2 ዓመት ሙሉእ መከራ ንክሽከም ዝገበሮ። ከምቲ ዓንቶይ ካሳየ ጨመዳ ዝብሎ ዝነበረ ለ2 ዓመት ብኮማንድ ፖስት ዝበሎ ኤግዛክትሊ ብኮማንድ ፖስት እዮም ኣመሓዲሮሞ ኢትዮጵያውያን። ከምኡ ገይሩ ዝኸሓደ እዩ። ሰራዊት ኣነ እንተዘይመራሕክዎ፣ ውድብ እንተዘይመርሖ ይብል ህወሓት ይብለና። ህወሓት ንሕና እንተዘይመራሕናዮ ዝበለ የለን ኣይበለን። ንሕና እንተዘይመራሕናዮ ሰራዊት ኣይበለን። እንዶም ዋ ሰራዊት ናይ ህዝቢ ትግራይ እዩ። ናይ ህዝቢ ትግራይ ሰራዊት ናይ ህወሓት ኢሎም ፈሪሞም ምምፅኦም ሕቶ ዘልዓሉ ናይ ህወሓት ኣባላት ነይሮም፣ ናይ ህወሓት መራሕቲ ነይሮም። ህወሓት ሰራዊት ናተይ እዩ ኢላ ህወሓት ኣነ እንተዘይመራሕክዎ እያ ትብል ይብል ጌታቸው። ግን ይገርመኩም ኣብ በረኻ እናሃለዎ ዝብሎ ዝነበረ ከዓ ከስማዓኩም። ተሓሶቱ ዋና ባሊኳይ ክእመን ዘይክእል ኢትዮጵያ እውን ኣይተኣምኖን። ዋና ሓሳዊ ምዃኑ ኣብ በረኻ ከዓ እዚ ይብል ነይሩ። ፖለቲካሊ ዘይምራሕ ሰራዊት ናይ ሽፍታ ሰራዊት እዩ፣ ናይ ዓቀይታይ ሰራዊት እዩ፣ ናይ ወርሎርድ ዝበሃል ናይ ጦር ኣበጋዛት ሰራዊት እዩ። ኣብ በረኻ እዚኣ ይብል ነይሩ። ሕዚ ከዓ ኣዲስ ኣበባ ኮይኑ እኔ ካልመራሁት ሰራዊቱን እኔ ነኝ የምመራው ምናምን እንዳበለ ነቲ ሰራዊት ኣታሊሉ ከምዚ ሕጊ ከኽብር ኢሉ ዝኸደ ሰራዊት እውን ማህተም ይለቅማል እዩ። ተኣምር እኮ እዩ ገጢሙና እኒሀ። ሕዚ እቲ ናይ ጌታቸው ዓዘፍዘፍ ኣይኮነን ኣነ ዓዘፍዘፍ ይበል ንሱ ከም ድላዩ። ነዚኣ ሰሚዑ ዝኸይድ ሓደ ሰብ ዋላ ይኹን ክታለል ከሎ ክርኢ ከለኹ ግን ይሕዝነኒ እዩ፣ የተሓሳስበኒ እዩ። መንግስት ስልጣን ካልተቆናጠጠ በስተቀር ከቀበሌ እስከ ክልል አስተዳደር ከቻለ ፌዴራልን ካልተቆጣጠረ፣ ሪሶርስ ካልበዘበዘ፣ ካልመጠመጠ፣ ይህን ላይ ተመስርቶ ኣባላት ካልመለመለ በስተቀር በፈቃደኝነት ላይ ተመስርቶ በትግል ላይ ተመስርቶ መቀጠል እችላለሁ ብሎ የሚያምን ሊደርሺፕ አይደለም። ልቢ በሉ፣ ህወሓት ንጌታቸው ናብኡ ክእትዎ ከሎ ኣነ እንተዘይመራሕዋ ካብ ህወሓት ወፅየ ኣነ በይነይ ውልቀ ሰብ ውልቀ ምልክ እንተዘይተኸልኩ እዩ ዝብል ዘሎ እምበር ህወሓት ከም ውድብ ህዝቢ እንዲ መሪፅዋ እቲ ኩነታት ምስ ኣጋጠመ ጌታቸው እቶ ኢላ ኣሕሊፋ ዝሃበት ውድብ እንድያ። ባይዘወይ ኣነ እኮ ሓደ ሓደ ግዜ ይገርመኒ እዩ። ከም ውድብ ክውስኑ ከለዉ ድሓን ናይ ጌታቸው ናይ ስልጣን ህረፍ ኣርኪዕና ህዝቢ ትግራይ ከምቱ ዝደልዮ ኮይኑ ክነብረሉ ዝኽእል ኩነታት እነመቻችወሉ መንገዲ እንተተኣልሹ ፀገም የለን ኢሎም ፈትለወርቂ እውን ውረዲ ካብ ምኽትልነት ናብ ናይ ድርጅት ቤት ፅሕፈት ሓላፊት ኩኒ፣ ኣለም እውን ውረድ ካብ ስራሕ ፈፃምነት ናብ ማእኸላይ ኮሚቴ፣ ካብቲ ናይ ድርጅት ናይቲ ውድብ ቤት ፅሕፈት ሓላፊ ናብ ተራ ማእኸላይ ኮሚቴ ውረድ ተባሂሎም ዝወረዱ ሰባት እኮ እዮም ባይዘወይ እዚኦም ብግለሰባት ደረጃ። ህወሓት ካብ ቀበሌ እስካዕ ፌደራል እስካዕ ክልል እንተዘይተቆፃፀርኩ እዩ ዝብል ኢሉ። እንተተመሪፁ ደኣ እሞ መን ክቆፃፀረሉ? ሓላፍነት እኮ እዩ። ህዝቢ እንተመሪፁካ ማለት ትሕተተሉ እውን እኮ ኢኻ እንተዘይተቆፃፂርካዮ። በቃ ኣነስ ሙሉእ ኣይደልን ኣሸኒፈ ኣለኹ፣ ግን ወረዳ ወረድኡ ንእከለ ሓዝዎ፣ ጣብያ ጣብይኡ ንእከለ ሓዝዎ ይበሃል ድዩ? ሕጊ እኮ እዩ ተማሂሩ ዝወዲ እዚዩ። ሓቆም ናይ መቐለ ዩኒቨርሲቲ ተምሃሮ ኣባሪሮም ክሰድዎ። ከምረና ይኽእል እንተባሂሉ ተባሪሩ ዝኸደ እዩ። ሓቆም ኣባሪሮም ክሰድዎ ትኽክል እዮም። ይገርም። እንታይ ይብል ከም ዘሎ ይገርመኒ። ግን ናይ ጌታቸው ኣይኮነን ዕሪ ዝገርመኒ። ጌታቸውስ ሰብ እዩ ኢሎም፣ ጌታቸውስ ፖለቲከኛ ኢሎም ዝኽተልዎ ሰባት ክርኢ ከለኹ ይገርመኒ። ምስ ፀላእቲ ኮይኑ፣ ምስቶም ትማሊ ዘጨፍጭፉና ዝነበሩ ኮይኑ ከፍ ኢሉ ኣዲስ ኣበባ ሰብ እናረኣዩ ኣብ ኣደባባይ ኣብ ሚድያ ወፂኡ ህዝቢ ትግራይ በዚኣ እዩ ዝጠፍእ፣ በዚኣ እባ እዩ ዝጠፍእ ኢሎም ምስ ሬድዋን ከፍ ኢሎም ቃለ መሕተት ክገብሩ ከለዉ ካብ ምርኣይ ንላዕሊ እንታይ ዝሕዝን ኣሎ? ግጭት ሲካሄድ አንዱ ኢሹ ሆኖ መጥቶ የነበረው አከራካሪ ቦታዎችን በግድ እናስመልሳለን በሚል ነበር በTPLF ሳይድ። እና እኛ ጋር የነበረው ዝግጅት ኦኬ፣ ሶስተኛው ጦርነት ያካሄዱት ለዛ መሬት ከነበረ እነሱ ናቸው መጠየቅ ያለባቸው፣ እኛ ለመልስ ነው የምንዘጋጀው እንጂ የምንለው ነገር የለም ብለን ትተነው ነበር። ምን በኋላ ስንሄድ እነሱ ተዉት። እንዴ እነዚህ ሰዎች ተዋግተውበት ሲያበቁ እንዴት ነው አጀንዳ ማያመጡት የሚል ነበረን በእኛ። ስለነበረ አናነሳም ብለን ተውነው። እነሱም ሳያነሱት ልንፈራረም ደረስን። ጋዜጠኛ ጠራን፣ እንግዳ መጣ። አዳራሹ ልንገባ ስንል ግን ኧረ ያ ጉዳይማ ካላለቀ እንዴት ነገሩ የሚያልቀው ወደሚል ወደ ዜሮ መመለስ መጣ። ሰው ፊት ተነጋግረህ ጨርሻለሁ ብለህ ወረቀት ላይ አስቀምጠህ ከዛ ግን የረሳሁት ነገር እኮ አለ አይባልም። ቢኮዝ ረስተን ሳይሆን የተውነው አውቀን ስንሄድ ጀምሮ ተነጋግረን የተውነው። እነሱ ደግሞ እዛ ላይ አለመነሳቱ ስለዚህ ተስማምተዋል ማለት ነው ለእኛ የተወልን መንግስት ብለን እናነሳለን ስላሉ ጥበብ ነው ብለው ተዉት። እኛ ደግሞ እነሱ ካላነሱት እኛ ማንሳት የለብንም ብለን ጥበብ ነው ብለን ተውነው። ኋላ ግን ተገለበጠና ነገሩ ኢሹ ሲሆን ሊፈታብን ነበር የነበረውና እሱን አትሊስት የፕራይም ሚኒስትሩም ኢንቮልቭመንት ኖሮ የሚያቀራረቡን ሰዎችም ምሁሩም አይ ቲንክ በዚች ኬዝ ሀመርም ፖዘቲቭሊ ኮንትሪቢዩት አድርጓል። ቢኮዝ ልንፈርስ ነበር። ከመይ ኮይኑ ይመስለኩም? እዚ ክነግረኩም። ህወሓት ኣብ ዝኾነ ይኹን መድረኽ ስለ ግዝኣታዊ ሓድነት ትግራይ ሕቶ ምሕታት ኣቋሪፃ ኣይትፈልጥን። ኣቋሪፃ ኣይትፈልጥን። እዚ ሙሉእ ስለ ዝርዳእ፣ ሙሉእ ስለ መረዳእታ ስለ ዘለኒ እየ ዝሕብረኩም። ግዝኣታዊ ሓድነት ትግራይ ክረጋገፅ ኣለዎ ዝብል ሕቶ ካብ ሕቶታታ ዋላ ሓንቲ መዓልቲ ካብ መግለፂ እውን ካብ ሕቶታታ እውን ወፂኡ ይፈልጥ። ኣንስተው ኣያውቁም ይብለኩም ኣሎ ሬድዋን። ከም ሬድዋን ተገላባጣይ ሰብ ነፋሒቶ ዘየለ እንድዩ። ብኢህኣደግ ዘመን እንኳዕ እኳ ተሰሓሒቶም ንዕኡ የውፅዎ ፅቡቕ ገይሮም ናብቱ ቀዳማይ ሚኒስትርነት እምበር ክጎብኣና እዩ ነይሩ። ባእሲ ምስ ሃይለማርያም ዝነበረቶ ባእሲ ፅብቕቲ እያ ኣፍርያ። ከም ዝበለ ጓሓፍ ዓዲ ክጎብእ ነይሩ እዩ። ህወሓት ተትሪፋ ኣይትፈልጥን ኢለኩም እዩ። ክኸዱ ከለዉ ግን ተስማዕሚዕና ይብሉ፣ ምስ በዓል ፃድቃን ተስማዕሚዑ ኣሎ ማለት እዩ። ድሕሪኡ ደው ኢሎም ይዛረቡ ስለ ዝነበሩ ስለ ግዝኣታዊ ሓድነትማ ፍፁም ክተርፍ የብሉን ዝብል ካብ ህወሓት ምስ ከዶም ኣልዒሎሞ ከም ምልዓል፣ ዋ፣ እዚኣማ ይእትውናን። ምክንያቱ ካብ ህዝብና ክትፈልየና እያ፣ እቲ ንሓስቦ ኣይንገብሮን እዩ። ድሓር በቃ ኣደራዳሪ ኣከራካሪ ተባሂሉ ይፀሓፍ። ስኢልና ካብ ንሓልፎ ንሕና ኣብቲ ካብ ዝሕትተና ኣከራካሪ ይበሃል እሞ ኣብኡ እንዶ ከርተተት ክብል ክፀንሕ እዮም ኢሎም ኣትሪፎማ መፂኦም። እዚኣ እዩ ዝነግረና ዘሎ ሬድዋን። ከፍ ኢሉ ምስ ሬድዋን መቸም ህዝቢ ትግራይ ከመይ ይሪኦ ይህሉ? ከማይ ዶ ይሓምም ይኾን እቲ ህዝቢ? ከማይ ዶ ይሓዝን ይኾን እቲ ህዝቢ? ከማይ ዶ ይፀልኦ ይኾን ነዚ ጓሓፍ እዚ? ይገርም እዩ። ኣነ ምናልባሽ ዋላ ዝተረፈ ኣነ ንሓደ ሓዲኦም ተገፊዖም ዝኸዱ፣ ርግፅ ከም ናይ ገሊኦም ኣይኮን፣ ግን ተገፊዖም ዋላ ዝኸዱ ስለ ትግራይ ክለዓል ከሎ ኩሉ ነገሮም ክኢሎም ኣሕሊፎም ዘይህቡ ሰባት ክርኢ ከለኹ ብጣዕሚ እንደ ዝሕጎስ። ሃይሉ መንገሻ በዚ እየ ዘድንቆ። ዶክተር ሃይሉ መንገሻ ዘድንቆ ዓዱ እህጊሩ ኣሕሊፉ ኣይህብን፣ ዋላ ህዝቡ እውን ኣይህብን። ዋላ እቶም ኣረጋዊ እንድዩ ክቀትሎ ኢሉ ክልተ ግዜ ሰለስተ ግዜ ብሽጉጥ መኪርዎ። እታ ዝወፀላ ምክንያት እውን ንሳ እንድያ። እታ ውድብ መርሕ ኣለኹ ዝብል ዝነበረ ሰብ ከጥፍኦ ኢሉ ስለ ዝመኮረ እንድዩ ህይወቱ ከውፅእ ከይዱ። ተኩስሉ እውን እዩ፣ ተኩስለይ እውን ይብል ስሒትዎ። ኣረጋዊ በርሀ ዝበሃል ህወሓት ክመርሓ ከሎ ኢሉ ህወሓት ትጥፋእ ኢሉ ክኸይድ ኣይረኣኽዎን። ከምኣ ክቕፅል፣ ከምታ ዘለዋ ክቕፅል ተስፋ ይገብር። ኣረጋዊ በርሀ፣ I mean፣ ሃይሉ መንገሻ ወፂኡ ከምታ በዓል ስየ ብርሃ ዝገብርዋ ግብረ እከ፣ ከምታ በዓል ገብሩ ዝገብርዋ ወፂኦም ይቅርታ ህዝቢ ኢትዮጵያ 17 ዓመት ተቃሊስና እካ ኢሎም ዝበልዎ፣ ከም በዓል ስየ ቀይሕ ጸሊም፣ ቀይሕ እንታይ እዩ ዝበሃል? ጸሊም እዩ ነገሩ ንዓና እኳ ክርአ ከሎ። ቀይሕ፣ ብጫ፣ ቆጻል ባንዴራ ዝተዘውረድዎ ባንዴራ፣ ናይ ምኒልክ ባንዴራ ኣብ ቅድሚኡ ገይሩ ጸረ ህወሓት ክከራኸር ከሎ፣ ጸረ ህዝቢ ትግራይ ክቃለስ ከሎ፣ ከምዞም ዝኒሄ ብዕራይ ዓይነት እውን ከም ጌታቸው ስልጣን እያ ሰኣንኩ ተባሂሉ ንህዝቢ ትግራይ ክህግር ከሎ፣ በዓል ሃይለ መንገሻ ከምኡ ክገብሩ ስለ ዘይረኣኽዎም የመስግኖም። ገለገሊኦም ክምስገኑ ዝግብኦም እዮም። ስልጣን ስለ ዝሰኣነ ኣብ ቅድሚ ህዝቢ ንህዝቡ ንበላዕ እንዳንጠልጠለ እንዳቆረሰ ክህብ ካብ ምርኣይ ንላዕሊ ዝሕዝን የለን። ኣብ ታሪክ ትግራይ እዚ ሰብ እዚዩ ጌታቸው ረዳ ዝበሃል ሰብ ኣብ ታሪክ ትግራይ ብጸሊም ቀለም ካብ ዝጸሓፉ፣ ኣብ ጸሊም ታሪክ ትግራይ ማለት እዩ። ጸሊም ቀለም ካሊእ ትርጉም ክህልዎ እውን ስለ ዝኽእል፣ ኣብ ጸሊም ታሪክ ትግራይ ከም ዝጸሓፈ ይጠራጠርን። ንመንእሰይ ትግራይ እዚ ክገብር እዩ ኣነ ከዓ ዝዕድሞ። ክድዓት ናይ ከምዚኦም ዝበሉ ጉሒላታት ንህዝቢ ትግራይ ንድሕሪት እንዳመለሰ ከም ሽንቲ ጊመል ንድሕሪት እንዳኸድና ኣብ ክንዲ ኣብ ልዕሊ ስልጣነ ወለድና ኣብ ልዕሊ እታ ስልጥንቲ ዓዲ ስልጣነ ወሲኽና ንሳገር ንድሕሪት ክንምለስ ዝገብሩና ከም ዝበሉ ሰባት ምዃኖም ብደንቢ ምርዳእ የድሊ ማለት እዚ እዩ። ንወይኑ ግን ክንመጾ ኢና። እቲ ካሊእ ሓዱሽ ፕሬዚዳንት ናይ ቤት ፍርዲ ትግራይ ተሸይሙ ኣሎ። ተጠባባቂ ፕሬዚዳንት ኢሉ እዩ ሸይምዎ ዘሎ ወዲ ወረደ። ካብ ዕለት 9 ጉንበት ጀሚሩ እዩ እቲ ሹመቱ ማለት እዩ። ተጠባባቂ ፕሬዚዳንት ኢሉ ሸይምዎ ኣሎ። ኣቶ መንግስቱ ተኽላይ ይበሃል። ካብ ጌታቸው ዝሾሞም ፕሬዚዳንትን ምኽትልን ብናይ ባዕሎም ፍቓድ ስለ ዝለቐቑ ካብ ጉንበት 5 ጀሚሮም እዚኦም ስለ ዝለቐቑ ወዲ ወረደ ንመንግስቱ ተኽላይ ሸይሙ ኣሎ። ተጠባባቂ ፕሬዚዳንት ናይ ቤት ፍርዲ ትግራይ ክኸውን። እቲ ሓደ ዓብዪ ስሕተት ሕጂ እውን ክደግሞ እየ። ኣብ ጌታቸው እውን ተቃዊምና እያ ኢና እዛ መንገዲ እዚኣ። ሕጂ እውን ክቃወማ እየ። መንግስቱ ተኽላይ ስለ ተሾመ ኣይኮነን። ዝግብኦ እንተኾይኑ ክሽወም ኣለዎ። ሕጂ እውን ንባላሾ ዘለና ናይ ወዲ ወረደን ናይ መንግስቱ ተኽላይ ፖዚሽን ናይ ፈጻሚ ኣቦ ወንበርን ናይቱ ሕጊ ተርጓሚ ፕሬዚዳንትን ማዕረ ስልጣን እዩ ዘለዎም። ብናይ መንግስታዊ መዋቅር ማዕረ ስልጣን እዩ ዘለዎም። እቲ ቤት ምኽሪ ዝህቦም፣ እቲ ፈጻሚ እቲ ዘሰዓረ ውድብ ዘምጾ፣ እቲ ቤት ምኽሪ ዘጽድቆ፣ እቲ እውን እቲ ቤት ምኽሪ ዘጽድቆ እዩ። ቤት ምኽርና ንዘይምምላስ ዝዕንቅፈና ነገር የለን። ተወከልቲ ህዝቢ ትግራይ ተኣኪቦም ኣብ ሓደ ኣዳራሽ ኢሉ ኣብይ ኣሕመድ ኲናት ክኸፍት ኣይኽእልን። ክንገብራ ንኽእል ኢና። ልጓም ዘይብሉ ስልጣን ደሊኹም ቤት ምኽሪ ከይቃወመኩም ከይሕዘኩም ኣብ ትሰሓሓትሉ ፈሪሕኹም ትገብርዋ እንተዘይኮይና፣ ዋላ ሕጂ ዋላ ሎማዓንቲ ቤት ምኽሪ ክልል ትግራይ ዝነበረ ተመሊሱ ኣሎ እንተዝበሃል፣ በሉ ኲናት ኣውጀ ኣለኹ ስለ ዝመለስኩም ኣይብልን። ቤት ምኽሪ ንምለስ። እቲ ግዝያዊ ምምሕዳር ይቐጽል። እቲ ቤት ምኽሪ ግን ይመለስ። እቲ ሕዚ ግዝያዊ ቤት ምኽሪ ካሊእ ኢሎም ዝቕልድሉ ዘለዉ እቶም ቆልዑ ኣፍርስዎ። ህዝቢ ትግራይ ኣዋሪድኩም ቤት ምኽሪ ኣፍሪስኩም፣ ቤት ምኽሪ መስሪትና ኣለና ኢልኩም ኣብ ልዕሊ ህዝቢ ትቕልዱ ዘለኹም ወይለየኹም። ታሪኽ በታ ሕዚ ዝብላ ዘለኹ እያ ክትፅሕፈኩም። ስለዚ ኣነ ሕዚ እውን ተጠባባቂ ዶ ግዝያዊ ዶ ኢልካ ስለ ዝሾምካ ተፈለየ ነገር የብሉን። ከምታ ናይ ጌታቸው እየ ዝቃወማ እዚኣ። ጌታቸው ክሸውም የብሉን ኢልና እንዲና። ማንዝኡ ዝኾነ ማዕረ ማዕርኡ ስልጣን ዘለዎ ጎና ጎኒ እዮም እቶም ስልጣን ክልቲኦም። ነዚ ሸይሙ ኢልና እንዲና ሓቀይ ንጌታቸው ተቃዊምናዮ። ንወዲ ወረደ እውን ምሻሙ ይቃወሙ ኣነ። እንታይ ደኣ ክገብር ነይርዎ? ቤት ምኽርስ ፈቒድና ነይርና ኢና፣ ፈቒዶም ነይሮም ኢሎም ኢልና እንዲ ሓቀይ ኣሰፋ ኣብርሃ መሊቋቶ። ሓቂ እኮ ነጊሮምና እዮም። እታ ብሸፍን ሸፍን ዝኸድዋ ዝነበሩ ሽርሒ በዓል ጻድቃን ምስ መለቆቶ ነጊሩና እዩ። ፈቒዶም ነይሮም። ንሳ ኣለዓዕልዋ፣ ቤት ምኽርና ይመለስ በሉ። ይመለስ እሞ ቀፍዲዱ ይሓዝኩም ክትሰሓቱ ከለኹም በሃሊ እያ። ፕሬዚዳንት ናይ ከምዚ ዝበለ ናይ ቤት ፍርዲ ይኹን ናይ ካልኦት ቤት ምኽሪ ክሸሞም ዝግብኦም ቤት ምኽሪ ክሸውም ምእንታን ቶሎ ክምለስ ኣለዎ እቲ ቤት ምኽሪ ባህሊ። እዚ እንተዘይተገይሩ ግን ሕዚ እውን እታ ተቃውሞይ ክቕፅል እየ። ሓቂ ስለ ዝኾነት ንሳ ህዝቢ እውን ንሳ ሒዙ ይቃለስ፣ ቤት ምኽሪ ይምለስ ባህሊ። ወረዳታት ተኣኪቦም ክመልስዎ ዝኽእሉ ቤት ምኽሪ ትግራይ ኣብ ኢድ ኣብይ ኣሕመድ ከም ዘላ ሰንፈለል ተብልዋ ዘለኹም ናይ ባዕልኩም ፀገም እያ። እዚ ቤት ምኽሪ እንተተመለሰ ምንም ፀገም ዘለዎ ኣይኮነን። ተዘይኮይኑ ቤት ምኽሪ ክምለስ ኣለዎ ኢሎም ዝደራደሩ ሰባት ወክሉ፣ ወክሉኒ፣ ንዓይ እውን ወክሉኒ፣ ሃቡኒ። ኣነ እውን ዘለኽዎ ካልኦት እውን ዘለውዎ ይሃሉ እሞ ከድና ንሕተቶም ዝበሎም ዝብልዎ ዝምልስዎ ክንሰምዕ ክንከራኸር ምስኦም። ኣብ ባዕለይ ዓርሰይ ማለት ፍቃደኛነተይ ይገልፅ ኣለኹ። ኣነ ሃይለ ተኸራኺሩ ተኣምር ክፈጥር ኣይኮነን ዝብል ዘለኹ። ሃይለን መሰላቱን ክከራኸሩ ዝኽእሉ ብቑዓት ምኩራት ፖለቲከኛታት እውን ተሓዊሶሞ ንሕተቶም። እንድሕር ንሱ ኮይኑ ናታቶም ፍቓድ እንተኾይኑ ኢሎሙና ስለ ዝነበሩ እምብለይ ይብሉን ሕዚ። ፓርላማ መንግስቲ ይፍረስ እሞ ኢንተሪም ገቨርንመንት ተጣይሹ ኢሎምና። ታገይሩ እቲ መንግስቲ ናይ TPLF ስለ ዝኾነ ብምሉኡ ምስ ሽብርተኛ ተባሂሉ ዝተመዝገበ መንግስቲ በጀት ሂብና ክንሰርሕ ኣይንኽእልን ኢሎም። ፓርላማ እውን ከምኡ ስለ ዝኾነ ኢሎም። ፓርላማ ተማጒትና ነርና። ሓደ ኣሎ እዩ ተቃዋሚ ኪዳነ ዝበሃል ኢሎም ፈቒዶምና ነይሮም። By the way, for the record, ተኻቲዕና ማሕተምና እዩ ምልክትና እዩ መንግስትና እዩ ፓርላማ ይጽናሕ ባይሆን ትከወነ ይበወዝ ተስማዕሚዖም ነይሮም እዮም። ኣብ መንጎ ዲሰምበርን ኤፕሪልን ከመይ ገይራ ፓርላማ ፈሪሳ መን ሸይጥዋ መጺኡ ኣይፈልጣን። ፈቒዶም ነይሮም። ካሊእ ተሪፉስ መከራኸሪኦም ሽብርተኛ ምስ ተባሃለ ክንሰርሕ ኣይንኽእልን እዮም ኢሎም ነይሮም ኢሉ። ሽብርተኛ ኣይኮነን ሕዚ ባዕሎም ኣልዒሎሞ እዮም። ፈቒዶሞ ዝነበሩ እዩ። ህወሓት እውን ሽብርተኛ ኣይኮነን፣ እቲ መከራኸሪኦም እውን ብላሽ እዩ። ስለዚ ቤት ምኽሪ ክምለስ ይኽእል እዩ። ምለስዋ፣ ቤት ምኽሪ ምለሰለይ ኢሉ ህዝቢ ትግራይ ክሓትት ኣለዎ። ወረዳታት በብወረድኡ ዘሎ ቤት ምኽሪ እንዳተኣከበ ቤት ምኽሪ ናይ መለስ ኢሉ ኩሉ መግለፂ እንተውፅኡ ቤት ምኽሪ ምምላስ እዩ። ምምላስ እዩ። ንሕና ኢና ንመልሶ። ኣብይ ኣሕመድ መፂኡ እንዳወጠጠ ኣይኮነን መቐለ ከምፃልና ተወካሊ ቤት ምኽሪ። ምለስዎ። ኣብ ካሊእ ሰሓቦ ክተቶ ንስልጣንኩም እንተትኾን ለይትን ቀትርን ድቃስ ስኢንኩም ምሓደርኩም። ቤት ምኽሪ ተመሊሱ ህዝቢ ትግራይ ምልክት ክህልዎ፣ መግለፂ ክህልዎ፣ ነቶም ከም ዝበሉ ፋሉል ዝኸዱ ልጓም ዘይብሎም ስልጣናት ክሕዝ ኣለዎ ክበሃል ከሎ ግን ኣይትቐርብዋን። እዚ ምለስዎ በሃሊ እየ። ህዝቢ እውን ከም ዝሓትት ተስፋ ብምግባር እየ እዚኡ ክዛዝሞ ማለት እዩ። ንሎሚ ዝነበረና መደብ እዚ ይመስል ነይሩ። ቀፂሎም ዘለዉ መደባት ናይ ደደቢት ሚድያ እናተኸታተልኩም ሚድያኹም እናሓገዝኩም ምድላዋትና እውን ናብ ኩሉ ንክበፅሕ እናፋለጥኩም ሸር፣ ላይክ፣ ሰብስክራይብ እንዳገበርኩም ኣብ ቴሌቪዥን ትከታተሉና እውን ምህርትኹም ትካላትኩም ብደደቢት ቴሌቪዥን ክተፋልጡ እናሓተትኩ ውሽጢ ዓዲ ኮንኩም ደደቢት ክትሕግዙ ትደልዩ በዛ ሕዚ ትርእይዋ ዘለኹም ክትሕግዙ፣ ኣብ ደገ ብፍላይ ከዓ ኣብ ኣውስትራልያ ዘለኹም በዚኣ ክትሕግዙ፣ ካልኦት ከዓ ኣብ ታሕቲ ጎፈንድሚ ኣለኩም፣ ፔይፓል ኣለኩም፣ ኣባላት ክትኮኑሉ እትኽእሉሉ ፎርም እውን ኣሎ። ኣብ ዩቱብ ቻናልና እውን ጆይን ምግባር ይከኣል እዩ። ጆይን ትብል ኣላ። በዚ ጌርኩም ደደቢት ብምሕጋዝ ሚድያና ክተሳግሩ ትኽእሉ ኢኹም። ዝተረፈ ሰላም ምሳኹም፣ ሰላምን ዓወትን ከዓ ምስ ጅግና ህዝብና ክኾን ትምኒተይ እዩ። ትግራይ ትዕወት።